وأحببت عيونك يا ريتا، يا ريتا، يا ريتا. فالقلب عليك يزيد ضنا، وأعالج دمعي تثبيتا يا ريتا، يا ريتا. ريتا ريتي يشهد ربي أبدا مكتوب. ريتا ريتي يشهد ربي أبدا مكتوب. يا عدك المرمر يا تاجا يتان به جيد الراكي. يا عبد المرمر يا تاجا يزداد به جيد الراقي. يا قصة شعب أريتريا، يا وهج الثورة الدفاقي. ريتا ريتي يشهد ربي أبدا مكتوب. يا عقد المرمر يا تاجا يزداد بعجيد الراقي. يا عقد المرمر يا تاجا يزداد بعجيد الراقي. يا قصة شعب أريتريا، يا وهج الثورة الدفاقي. ريتا ريتي يشهد ربي أبدا مكتوب. هل تذكري أسمرا يا ريتا إذ كانت تحلو الأزمان؟ هل تذكري أسمرا يا ريتا إذ كانت تحلو الأزمان؟ إذ كان الشوق له قصة مدندن حس الفنان. ريتا ريتي يشهد ربي حبي أبدا مكتوب. هل تذكري أسمرا يا ريتا إذ كانت تحلو الأزمان؟ هل تذكري أسمرا يا ريتا إذ كانت تحلو الأزمان؟ إذ كان الشوق له قصة مدندن حس الفنان. ريتا ريتي يشهد ربي حبي أبدا مكتوب. والقاش الصامت ودعنا في جوف الصمت جراحا. والقاش الصامت ودعنا في جوف الصمت جراحا. أقسم بنضال أريتريا وبكل شهيد قد مات. ريتا ريتي يشهد ربي حبي أبدا مكتوب. والقاش الصامت ودعنا في جوف الصمت جراحا. الختم مكتوب. ريتا ريدي يشهد ربي حبي أبدا مكتوب. ريتا. ኣያሌኪ ክቡዳ ወስራይ ኣያሌኪ ብለሌት ለልብለኒ ረከብኩ ለደሌኪ ሌኮብሳዮ ብነብር ተቃብል ብል ጊዜኪ። ራኪም ዶር ሰኔኮ በልዓዛብ ወትራን ዳሞም ለወል እንታይኬ ከምሰል ብሱይ ኣፍጠራን ሕብርዬ ማት በደላ ፋመት መስላ ወገድራን ኣክፍሊኒ ክቡድ ኣግልት ሓበር ማካን። ሃይቅራሌት ንያይኬ ኣቦሬ ስናትኪ ቀዳሚቼ ፋቅድ ኣቦ ከይተዓረድኪ ላባሬማ ላቃብል ዳግዲቤ ሽበትኪ ጣብሪኮ እንደልቤ ህሌኮ ኣክፌ ትምትኪ። ኣበልሳዮ ፍጅርካ በሊእኒ ኸሌኮ ግልካ። ዳባሌኒ ሻማትኪ ኣምሰሌኒ ክምበሌድር ምሰለዩ ሊሳራ ሌጎት ማሰር እነብር ምናላሌ ጣጣኬ ኣታያስኮ ሓምድር ምናላሌ ጣጣኬ ኣታያስኮ ሓምድር እኪታሊ ወሰኔት ምንረኪ ፕሪሜምር የምክን ገቢ ከስመኬ ከምስላድሄት ናማሕበር። ፈሾተት ሄሪት ናስና ግሬንጋ መልሐራላት ሰዌጣት ሻወጭ ግናት ከሌለታታ ስትኬ ወሬት ወትገሴኮ ገዛት። ፈሾተት ሄሪት ናስና ግሬንጋ መልሐራላት ሰዌጣት ሻወጭፍ ግናት ከሌለታታ ስትኬ ወሬት ወትገሴኮ። ኣያሌኪ ክቡዳ ወስራይ ኣያሌኪ ብለሌት ለልብለኒ ረከብኩ ለደሌኪ ሌኮብሳዮ ብነብር ተቃብል ብል ጊዜኪ። ራኪም ዶር ሰኔኮ በልዓዛብ ወትራን ዳሞም ለወል እንታይኬ ከምሰል ብሱይ ኣፍጠራን ሕብርዬ ማት በደላ ፋመት መስላ ወገድራን ኣክፍሊኒ ክቡድ ኣግልት ሓበር ማካን። ሃይቅራሌት ንያይኬ ኣቦሬ ስናትኪ ቀዳሚቼ ፋቅድ ኣቦ ከይተዓረድኪ ላባሬማ ላቃብል ዳግዲቤ ሽበትኪ ጣብሪኮ እንደልቤ ህሌኮ ኣክፌ ትምትኪ። ኣበልሳዮ ፍጅርካ በሊእኒ ኸሌኮ ግልካ። ዳባሌኒ ሻማኪ ኣምሰሌኒ ክምበሌድር ምሰለዩ ሊሳራ ሌጎት ባሰር እነብር ምናላሌ ጣጣኬ ኣታያስኮ ሓምድር ምናላሌ ጣጣኬ ኣታያስኮ ሓምድር እኪታሊ ወሰኔት ምንረኪ ፕሪሜምር የምክን ገቢ ከስመኬ ከም ስላዴት ናማሕበር። ንኸሾ ተተሪት ምናስና ግሬንጋ መልሃራላት ሰዌጣት ብሻወጭ ግናት ከልለታታ ስድኬ ወሬት ወትገሴቶ ግሬንጋ መልሃራላት ሰዌጣት ብሻወጭ ግናት ከልለታታ ስድኬ ወሬት ወትገሴቶ። ሓራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ውዒልኩም? ከመይ ኣምሲኹም? ከምቲ ወትሩ ሰላምኩም ትብሉኒ ኣይጠራጠርን። እቲ ምንታይ ሰላም ዝዘርእ እንተሎ ኣብዚ ዓለም ህዝብና ህዝቢ ኤርትራ እዩ። ንሰላም ክቡር ዋጋ ዝኸፈለላ ክብርቲ ምዃና ዝፈልጥ እንተሎ እውን ህዝብና ህዝቢ ኤርትራ እዩ። ስለዚ ኩልኹም ካብ ራስ ቄሳር ክሳብ ራስ ዱሜራ ኣብ መላእ ኩርናዕ ዓለም ኮንኩም ትከታተሉና ዘለኹም ደቂ ሓደ ስድራ ሰላም ሰላም ደጊመ ደጋጊመ ከመይ ውዒልኩም? ከመይ ቀኒኹም? ሕራይ እምበኣር ናይ ሎሚ ምሸት ኣርእስትና መደብ ዓርቢ እዩ። መደብ ዓርቢ ከምቲ ልሙድ ኩሉ ግዜ ዋዛ ምስ ቁም ነገር ዝበሃል ኣሎ። ዋዛ ምስ ቁም ነገር እናሰሓቅካ ዝመሓላለፍ መልእኽቲ እዩ። ከም ተወሳኺ ኩሉ ግዜ ኣብቲ መንጎ ፕሮግራም ናትና ከም ገለ እውን እንታይ ድብል እዩ ኣብ ዲያስፖራ ትብል ኮይኑ ዋዛ ምስ ቁም ነገር ኮይኑ ኣብ ዲያስፖራ ባህልና ዶ ንኽተል ኣሎና ኣብ ዝብል እውን ተወሳኺ ከም ሕቶ ኣቕሪበልኩም ኣለኹ። ባህልና ሒዝና ዶ ንኽተል ኣለና ኩላህና ኣብ ዲያስፖራ? ምክንያቱ ባህሊ ኤርትራ ንፈልጦ ኢና። ኩሉ ግዜ እቲ ባህልታትና ከዓ ከመይ ምዃኑ ስለ ንፈልጥ ምናልባት ኣብ ዲያስፖራ ወይ ኣብ ስደት ዘለና ግን ከመይ ንኽተሎ ኣለና ዶ ኣብ ዝብል ተወሳኺ ሕቶ ሎማዓንቲ ሎምሸት ኣቕሪበልኩም ኣለኹ። ሕራይ እቲ ንዓባኹም ሃይልኩም እቲ ባህልታት እንታይ ይመስል ኣብ ዓድና ኣብዚ ኸ ዝተቐየረ ነገር ኣሎ ድዩ የለን ከዓ እቲ ርእይቶን ሕቶን ከዓ ናባኹም ይኸውን። ስለዚ ኩሉ ግዜ ከምቲ ተኸታተልቲ መደብና ኣብቲ ሃብታም ተመክሮኹም ዘለኩም ብዓቕልን ብትዕግስትን ከዓ ሎሚ ዓርቢ ሓራስ እንድዩ ነዞም ዝፃረፉ ዋላ ፅረፍዎም ዋላ ወስበሉሎም ምናልባት ግን ከም መልእኽቲ ሕፅር ዝበለ እዚ ሬድሲ ካመል ዝበሃል ዘሎ እዚ ካብ ዝውለድ ብደም ሰብ ዝሰኸረ ኣጥባት ኣዲኡ ቆሪፁ ዝበልዕ ብዕሉግ ወዲ ጣባ ኣብዛ ዓርቢ ንገዛ ርእሱ ፅቡቕ ናይ ኤርትራ ዘየድልዮ ሰብ እዩ። ፅቡቕ ናይ ኤርትራ ዘይምነ ሰብ እዩ። ኣዴታትና 10 ደቀን ክኸፍላ ደቂ ወንበዴ ኣንስቲ ወንበዴ እንዳበለ ምሕራት ከይኣኽሎ ሕጂ እውን ኣብ ጭፍራ ወያነ እውን ትማል ትማል ስጋዕ መቃብር ዝፈሓረ እዩ። እዚ ሬድሲ ካመል ብሎክ ኣይገብሮን እያ ንኸይረብሕ ኢለ እምበር ኣብዚ ገዛ ግን ምስ መን ትዛረብ ኣለኻ? እዚ ገዛ ናይ መን እዩ? ብምንም ተኣምር እንኮ ኢለከየ ዋላ እታ ጭሕምኻ መን ምዃንካ ዘይፈልጥ ሰብ ዘሎ ከይመስለካ። ስለዚ ግን ነዚ ህዝቢ ሕጂ ሰላም ሃቦ። ብፍላይ ኤርትራዊት ኣደ ኣብዚ ክትዘናጋዕ እያ ትመፅእ። ኤርትራዊ ኣቦ ክዘናጋዕ እዩ ዝመፅእ። ኣሕዋት ክንዘናጋዕ ኢና ንመፅእ። ሰላምን ፍቕርን እዛ ዓርቢ ካብ ሰኑይ ስጋዕ ሓሙስ ኣብ ካልእ ንጥፈታት ቀኒና ዓርቢ ግን ክንዘናጋዕ ክንፃወት እሞ ኣብ ስራሕ ውዒሉ ደኺሙ ከሎ ገለ ገለ ምስ ሰብኣይ ምስ ሰበይቱ እናዓለለ ጉዳይ ሃገር ኮይኑ ፍቕሪ ሃገር ኮይኑ ብሓንሳእ ክነምስል ስለ ዝደሊ እዚ ገዛና ገዛ ዓርቢ ብፍላይ ናይ ፍቕሪ ናይ ፍቕሪ ናይ ፀወታ ናይ ምትሕቑቋፍ እዩ። ንሕና ኸ ሓደ ስድራ ቤት ኢና። ምናልባት እቲ ዝለመድካዮ ኣብ ተንቤን ከይድካ ኣብ ኣክሱም ከይድካ ክትዕገርገር ትኽእል ኢኻ። ንሕና ከምኡ ይኮንና። ብምንም ተኣምር ኢለካ ዋላ ብውልቀይ ኣነ ዝቕመጠሉ ትፈልጥ ኢኻ። ወዲ ጣባ ፈሓር መቃብር ኢኻ። ኣጥባት ኣዴታትና ዝቆረፅካ ኢኻ። ሄኖክ ልቦና በሃል ኣብ ስዊዘርላንድ ዝቕመጥ ክትመፀኒ ትኽእል ኢኻ ተደሊኻ። ግን ነዚ ህዝብና ግን ሰላም ሃቦ። ተለኽ እንኳን ኣይትብልን። ኣብዚ ገዛኻ ተሽካዕልል ኣይትፈትን። ንስኻ ምስሉይነትካ ዋላ እንተሓባእካዮ ካብ ልብኻ ሓኺኽና ነውፅእ ኣለና። ካብዚ ልብኻ ባጉ ኣቢልና ኣብ ልዕሊ ህዝቢ ኤርትራ ከሽካዕልል ዝፍትን ሰብ ዋላ ሓደ የለን ብምንም ተኣምር። ዋላ ዘረባኻ መሓሽ እታ ውዒልካ ሓዲርካ ግን እታ ኦሪጂን ዘረባ ናትካ ከምታ ኣብ ኣምሆይ ዝበልካያ ቪድዮ ሕጂ ምርጫ ክንገብር ኣለና። ግዚኡ ሰዓት እዩ። እዚኦም ኣሪጎም እዮም። ደው ክብሉ ኣለዎም። ዋላ ምርጫ ተኣተው ከዓ ይኣትዉ ግን ኣሪጎም እዮም። ብሕጂ ግን ክንዳሎ ኣለና። ቅዋም ክንገብር ከማኻ መቃብር ዝፍሕር ቅዋም ክእዝዝ ኣብ ኤርትራ ዓቕሚ ብቕዓት የብሉ። ኣረኣሶም ትሪኦም ኣለኻ ከምዚ ናተይ ናትካ ዝነበረ ጸለሎ ዝመስል ኣንታ ከዳዕ ዕድመ ንእስነቶም ዝኸፈሉ ኣብ ልዕሊ መራሕቲ ኤርትራ ንስኻ ክትዛረብ መልሓስካ ርስሓትካ ኣብ ተንቤን ጥራይ እዩ። ኣብዚ ናትና ኢድ ኣይተዋጣውጥ ዋላ ክተመዓራርዮ ፈትን። ምክንያቱ እቲ መልሓስካ ከምዚ ግልብጥ ግልብጥ እንድዩ። ንህዝቢ ትግራይ ኣይትፅረፍ። ህዝቢ ትግራይ ፈታዊና እዩ። መንግስቲ ወያነ ጥራይ። ብኣምሆይ እንታይ ትብል ነርካ? ዝሓለፈ ቅድሚ ሰሙን ዘርጋሕካ ንህዝቢ ትግራይ መንቀኛና እዩ። እዚ ካብዚ ዶ ቀድሓናያስ ናብኡ ከይድካ ከዓ መሽካ ትቕይሮ። ህዝቢ ትግራይ ንዓኻ ግን መፍቀሪኻ እዩ። ወሊድካ ካብኦም ዘሚትካ ምስኦም በሊዕኻ ሰቲኻ ሓሲኻ ንህዝብን መንግስትን ኤርትራ ከተጥፍእ ለይትን ቀትርን ሰሪሕኻ። ስለዚ ይኣኽለካ፣ ይኣኽለካ። ደይ ንስኻ ክትመስል ኣይትፈትን። ስምካ ቀይር ኣይትቐይር ግን ንስኻ ሓደ ካብቲ መንቀኛ ህዝቢ ኤርትራ ምዃንካ ፈልጥ። ህዝቢ ኤርትራ ከዓ ፈልጠካ እዩ። ዋላ ዓዕ በል ንዓኻ ንወልፍኻ ተዘይኮንካ ዓዕ ኢልካ ክትበፅሖ ይብልካ። ናብ 30 ፓልቶክ ኪድ። ፈለኽ ግን የለን ካብ መንግስትን ህዝብን ኤርትራ ስኻ። ከማኻ ከዳዕ ከዓ ግዜን ሰዓቱን ኣኺሉ እዩ። ወዲኡ ወዲኡ። ወላ እቶም መሳርሕትኻ ወላ እቶም ዝልእኹኻ ተወዲኦም። ራእዮ ናይ ፀሃየ ሰዲደልካ ኣለኹ ዓንቶይ። ራእዮ ሲ መራሒኻ ሲ ድምውለካ ነይሩ። ስለዚ ሰላም ግን ሃበና። ነዞም ከምዚኦም ዝመሰሉ ከዓ ብዙሕ ኣይንገደሰሎም። ንዘናጋዕ ንፃወት። ሓንቲ ሙዚቃ ከጋብዘኩም እየ። ሕጂ ኣብዚ ዲያስፖራ ግን ከምዛ ዝበልኩኹም እዛ ከም ሕቶ ቀሪባ ዘላ ዋዛ ምስ ቁም ነገር ኮይኑ ኣብ ዲያስፖራ ባህልና ዶ ንኽተል ኣለና? ሕቶ እያ። ባህልና ዶ ንኽተል ኣለና? ስለዚ እዚኣ ኩሉ ግዜ ንዓኹም እያ ትምልከት። ባህልና ኣብ ዲያስፖራ ከመይ ኣሎ? ንዓኽና ኣዴታት፣ ንዓኹም ኣቦታት፣ ንዓና ከዓ እቶም ንኣሹ ማለት እዩ። ስለዚ ጆባእ ክብለኩም እየ ሓንቲ ሙዚቃ ገይረ ሃይ በሉኒ ኢኹም ማለት እዩ። ኣታ ትድውል ዘለኻ ግደፍ፣ ምድዋል ኣይፍቀድኒ ፕሊስ። ዓቕሊ ግበር፣ ሃይ በል። ብሎክ ክገብረካ እየ፣ ኣማኑኤል ኣብርሃ ትበሃል ዘለኻ። ሃይ በል ርእይቶ ተለካ። ካልእ ንዓ በል ከርእየካ እየ ደሓን። ዓቕልኻ ዘይገበርካ ኣንታ፣ ኣንታ እቲ ትግራዋይ እንዲ እዚ። ውይ። ንዓ በዓል ሓሪጭ ትግራዋይ፣ ኣንታ ንዓ በዓል ትግራዋይ፣ ትግራዋይ፣ ትግራዋይ ደኣ ረሲዐካ እንዲ ኣምሂ ብሎክ ዘይገበርኳ። ኣማኑኤል ኣብርሃ፣ ኣንታ በዓል ሓርጭ፣ ኣንታ ርጉም ወዲ ተንቤን። ኦኬ፣ የእትየካ ኣለኹ። ሰላም ረኺብካ ሕጂ። ደቂ ተንቤን። ሓራይ እምበኣር ሃይ ዝበልኩምኒ እንተለኹም ኣብ ኢንባክስ ክምለስ እየ። ነቲ ግዜና ክንጥቀም ከዓ ሃይ በሉኒ ኢኹም። ኦኬ፣ ደሽካ ገብረ፣ ደሽካ ገብረ፣ ደሽኪ፣ ኣቶ ደሽካ ገብረ። ደሽካ ገብረ። ዶሽካ ኣየልዓለናን ሃይድኒ ነይሩ። ኦኬ፣ ምናልባት ካልእ ኮይኖም ኤርትራዊ ይኹን ትግራዋይ ከይጀመሩ ዝፃረፉ ዘለዉ ከም ከሎ ንሓዋሩ ድምስሶም። ኦኬ፣ ሓራይ ደምሲስናዮም ኣለና። ኦኬ፣ መሰንድዩ። ኦኬ፣ እሞ ብዙሕ እንዲ ደለኒ ዘይተነበበ መሰጅ ካብዚ ሕጂ ደኣተናሉ እንተኾነ ተመራፂ ኸውን። ምክንያቱ ብዙሕ ኣሎ መሰጅ ዘይተነበበ። ስለዚ ሃይ በሉኒ። እታ ርእስትና ሲ እንታይ እያ ትብል ዘላ መስልኩም? ተወሳኺ ኣብ ዲያስፖራ ባህልና ዶ ንኽተል ኣሎና? ባዕልኹም እንተዘይጠንቂፍኩማ ኸ ኣነ ቅርብ ኣይብላን እየ። ደሽካ እንታይ ኢኻ እሞ ደውለልካ ኣለና ኣይተዕለናን ከ ሃይ ከኣ ትብል መሽካ ኣዕለና። ሃሎ። ሓባ። እዋ፣ ከመይ ኣምሲኻ? እንታይ ዳ ደዊልናልካ ዳ ፈሪሕካ ዲኻ? ሎ፣ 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 ኣበይ ኣነ ሓባ ዓላ ግላዲዮ ወጣባ ግዲ ሓንጭዋ። ወጣባ ዳ እንታይ ዓቕሚ ኣለዎ እንዳ ደሽካ ከኣቱ? ዝረኹራኽ። ዝረኹራኽ ብጥቓኻ እኳ ይሓልፍ። እሞ ከምዛ ትሪኤና እሞ እንታይ ትብል ኣላ መስለካ ደሽኪ ናይ ሎሚ ምሸት ተወሳኺ ርእስትና? እዋ። ኣብ ስደት ዘለና ማለት እዩ። ኣብ ስደት ዘለና ኤርትራውያን ባህልና ዶ ንኽተል ኣሎና? ባህልናስ ንኽተል ኣለና ዶ? እዋ። መጀመርያ ሰላም፣ ሰላም፣ ሰላም በለና። መደብና መደብ ደቂ ሓደ ልቢ ካብ እጅስ ካብ ርእሲ ሰላም፣ ሰላም፣ ሰላም በለና። ሰላምታኻ ጣዕሚ እየን ዝብላ ዘለዋ። መቸም ኣዋልደን ኣወዳቶም ከምዚ ትሪኦም ፍሽኽ ፍሽኽ ይብሉ ኣለዉ። ግረም ደቂ ቁርኻት እኒኦም ፍሽኽ ፍሽኽ ይብሉ ኣለዉ። መርሐ ኢና። ሓራይ ቀጽል። እወ ናይ ብሓቂ ንከታተል ኣለና፣ ነተግብሮ ኸ ኣለና። ናይ ብሓቂ ምኽንያቱ እቲ ታሪኽ እቲ ባህሊ ዘይሃስስ ባህሊ ስለ ዝኾነ ክንርስዖ ኣይንኽእል ኢና። ነተግብሮ ኸ ኣለና። ብጣዕሚ ክቕጽል ጥራሕ ኣለዎ እየ ዝብል ኣነ። ከምዚ እናበለሲ ኣብቲ ግዜ ዓርቢ ዓርቢ ከምዚ ንገብሮ ዘለና ክቕጽል ኣለዎ። ብሓጺሩ ኖ ባህልና ማለት ክብለካ ከለኹ መስለካ ሕጂ ንሕና ኩሉ ግዜ እቶም ደቂ ተባዕትዮ ደቂ ኣንስትዮ ኣብ ኤርትራ ዝነበረና ባህልን ኣገባብን ሲ ኣብ ስደት ሲ ነተግብሮ ኣለና። ሰበይቲ ከም ሰበይቲ፣ ሰብኣይ ከም ሰብኣይ፣ ብሓጺሩ እቲ ማሕበራዊ ንኹሉ እዩ። ነዛ ናይ ሎሚ ምሸት ዓርቢ ናይ መደብና። ኣበይ ኣደላ ደሽካ? ኣበይ ኣደላ? ከይትስሕት። ባህልና ዘልካኒ ንሕና ባህልና ከመይ ኖ፣ ኖ፣ ኖ። ናይ መርዓታት ይኹን ኣይኮነን፣ ኣይኮነን። ብሓፈሽኡ ተሰዲድና ዘለና ደሽኪ እዚኣ እያ። ጅሪኻ ኣብ መንጎኻ፣ ኣብ መንጎናን ዘሎ ከምዚ ትፈልጦ ኣብ ገዛና ዘሎ ህልው ኩነታት ሲ ከመይ ኣሎ? ከምቲ ባህልና ኣሎ ዶ? ከመይ ይመስል እስኪ? እዚኣ ቁሩብ እዚኣ ዳርጋ ቁሩብ ኣብ ከምኣስ ዳርጋ ቁሩብ። እንታይ ደኣ ግለጻ እባ? ግለጻ እባ እንታይ ደኣ ኢልካ ደኣ ትሓልፋ ደኣ ከመይ ድያ? ኣብዚኣ ቁሩብ ትኸብደኒ እያ እዚኣ። እሞ እንታይ? ኣብዚኣ ዳርጋ የለናን። ዳርጋ ምክንያቱ ዳርጋ ኣብቲ ባህልናስ የለናን ክብል እየ ዝኽእል። ብኸመይ ተልካኒ፣ ፎኪስና ኣለና። ከምቲ ናይ ኣቦታትና ርዝን ኣይበልናን ዘለና። እቶም ደቂ ተባዕትዮ ርዝን ኣይበልናን፣ እተን ደቂ ኣንስትዮ ኸ ከመይ? እሰን ከኣ ዳርጋ መለሊኸን ኮይነን ዘለዋ ማለት። መለኽለኽሲ? ምክንያቱ እንታይ ማለት እየ፣ ሓደ ሰብኣይ ናብ ሰበይቲ ካራ ሒዙ ክመጽእ ከሎ፣ እቲ ፍኹሰት፣ እቲ መዓጠን ክንደይ ፍኹስና ከም ዘለና፣ መጠን ክንደይ ከኣ ካብቲ ናይ ኣቦታትናን ልምድናን ባህልናን ርሒቕና ከም ዘለና ርኣዩ። እዚ እሰን ከኣ እቲ ናይ ኣዴታትና ዝነበረ ክብረት፣ ድንን ኢልካ ተዘይኮይኑ፣ ሊሕ ኢለን ዘይጥምታ ኣዴታትና ዝነበራ እሰን ከኣ ተገቲረን ናብቲ ተኣሽሙ ከም ክዛረባኻን ክምልሳልካን ከለዋ፣ ረኣዮ እቲ ኮይኑ ዘሎ ማለት እዩ። ሕጂ ብፍላይ ኣነ ኣብ ናይተን ደቂ ኣንስትዮ እኳ ዋላ ሓንቲ ብዙሕ ዋላ እኳ እንተሃለወ፣ ብዙሕ ኣይግደሰሉን እየ። ምክንያቱ ሸለል ክንብሎ ዝግባኣና ንሕና ሰብኣይ ኩሉ ፀውር ስለ ዝኾነ ንኩሉ ደልያ ሰብኣይ ትሓዝ፣ ደልያ ሰብኣይ ትልመድ፣ ደልያ ገዲፋትካ ትኺድ፣ ፀገም ዘለዎ ይኩን ክትፀሮ እዩ ዘለካ፣ ሸለል ኢልካ ክትከይድ እዩ ዘለካ። ግን እዚኣ ከምዚ ገይራትኒ፣ እዚኣ ብድሕረይ ሰብኣይ እትያ፣ እዚኣ ብድሕረይ፣ ኣነ ኣብ እስራኤል ከለኹ ንሳ ኣውሮጳ ኣሕሊፋያ ጠሊማትኒ፣ ብዝገበርካ ጌርካ ከይድካ ንዓ ኣርኪብካ ንምሕራድ ንምቅታል፣ እዚ ፍኹሰት ዳኣ እምበር ተኣሽሙ ኣይኮነን፣ ናይ ሰብኣይ ኣይኮነን። ሕጂ ንዓ ቀቲልካያ ኸ፣ ንዓ ብኻራ ሃሪምካያ ቀቲልካያ ኸ፣ ትረብሖ ኣለካ ድዩ? 30,000 በሊዓትኒ፣ 20,000 በሊዓትኒ ትብል ኣለኻ። ኣምፂኣትለይ ትብል ኣለኻ። ንዓ ቀቲልካያ ኸ እተን 20,000 ምለሳ ድየን? ኣይምለሳን። እንታይ ደኣ? ከምዘይ ናትካ ርኢኻያ፣ መንገድኻ ፀሪግካ ናብራኻ ንምምራሕ፣ ነቲ ዝጠፍአ ገንዘብ ንክትትክኦ ጥራሕ ደኣ ክትጓዓዝ ኣለካ እምበር፣ ድሕሪያ ንዓ ህይወታ ኣጥፊእኻያ፣ ንስኻ ኣብ እስር ቤት በሊኻ፣ ክልተ ጥፍኣት እዩ። እዚ ሕጂ ንርእሲኡ ሰብኣይ እንታይ ክኸውን ኣለዎ? ፀዋር ክኸውን፣ ብሽግር ክሰግር ክኽእል ኣለዎ። ሽግር ዘይሰግር እንድሕር ኮይኑ፣ ነዚ ገንዘብ ጠፊእካ ዘይኮነ፣ ገንዘብ ኣይኮነን። ገንዘብ እንታይ ፀገም ኣለዎ? ገንዘብ ይመፅእ ይኸይድ፣ ይመፅእ ይኸይድ። ገንዘብ ጠፊእኒ ኢልካ ሰብ፣ ህይወት ሰብ ተጥፍእ ከለኻ ግን ኣብዚ እቲ ናይ ኣቦታትና እንተኣሽሙስ የለን ምሳና ማለት እዩ። ፈኺስና ኣለና ማለት እዩ። ኣቦታትና ከምኡ ይኾኑ። ኣበይ ኣቦታትና እንታይ ይብሉ? ገንዘብ ደርብዮሞ፣ ንብረት ደርብዮሞ፣ ህይወቶም ደርብዮሞ፣ ንምንታይ? ንመሬት ንሃገር ኢሎም እዮም ወፂኦም ንበረኻ ማለት እዩ። ዝኩሉ ሽግር ተሳጊሮም ከዓኒ፣ እሞ ከዓ ረዳኢ ዘይብሎም፣ ሓጋዚ ዘይብሎም፣ ንበይኖም፣ ብደብዳቤ ዝመፅእ ነገር ዘይብሎም፣ ዝሕግዞም ብገንዘብ የለ፣ ዝሕግዞም ብምኽሪ የለ፣ በንጢሾሞ ነቲ ኩሉ ሽግር ዝነበረ ፀልማት ብትኽ ቢሎሞ ኩሉ ገዲፎም ኣትዮም ማለት እዩ። ሕጂ ከዓ ንሕና እንታይ ኢና ክንብል ዘለና? ነቲ ሽግር ንሳገሮ። ገንዘብ እጥፋእ፣ ገለ እጥፋእሲ ህይወት ናይ ደቂ ኣንስትዮ ይኹን ናይ ኣሕዋትካ ምጥፋእ ትርጉም ዘለዎ እንታይ ደኣ? ዘይናትካ ገዲፍካያ ንዓ፣ ናብራኻ ንምምራሕ ደኣ እምበር ንስኻ ንእስር ቤት፣ ንሳ ንሞት ፈሪድካያ ፅቡቅ ኣይኮነን። እዚ ሕጂ ኣብዚ ፍኹስ ኢልና ኣለና። እተን ደቂ ኣንስትዮ ከዓኒ፣ ዳርጋ ቁሩብ ኣብቲ ናይ ኣዴታትና ዝነበረ ኣሽሙ ኩን ኢለን ስለ ዘለዋ፣ ኣብዚ ቁሩብ ክንመሓየሽ ኣለና። ኣነ ሕጂ ክሪኦ ከለኻ ዋላ ብፍላይ እተን ምናልባት ሕጂ እቲ ጌጋ፣ ምናልባት እቲ ጌጋ ኣብ ደቂ ተባዕትዮ ዶ ዝበዝሕ ትብሎ ብሚእታዊት ክትሪኦ ከለኻስ ኣብ ደቂ ተባዕትዮ፣ ኣብ ደቂ ኣንስትዮ ዶ ዝበዝሕስ ኣብ ደቂ ተባዕትዮ ትብል ሚእታዊት ጌጋ? ሕጂ ኣነ እኳ ኣብ ደቂ ተባዕትዮ እየ ዝብሎ። ብኸመይ ደልካኒ፣ ሓንቲ ጓል እንተዘይደፋፊእካያ ዝኾነ ነገር ክትገብር ኣይትኽእልን። ኣብዚ ሓፈሽኡ ክትሪኦ ከለኻ፣ ሕጂ ብፍላይ ኣብዚ ዘለኽዎ ዓድታት ክትሪኦ ከለኻ፣ በዓልቲ ሓዳር እናረኣኻያ ከለኻ ትሓታ። በዓልቲ ሓዳር እናረኣኻያ፣ እናፈለጥካያ፣ ጎረቤትካ ከላ እንድሕር ትሓታ ኮንካ፣ ንጎ ንጎ ተዋውቓ ተዋውቓ ኮንካ፣ ካብ መዓልቲ፣ ካብ ግዜ፣ ካብ ዓመት ሓንቲ ግዜ ክትጋገ። እታ ሓንቲ ግዜ ከዓኒ ትብል። ሕጂ እናፈለጥካ ስለምንታይ እዛ ጓል እዚኣ ትሓታ? እናፈለጥካ ምሳኻ እንዳ ኣውቶቡስ ትኸይድ ኣላ፣ ቀጻሊ ኣውቶቡስ ቀጻሊ ትሓታ እንድሕር ኮንካ ሓንቲ መዓልቲ ክትረክብ። ኣብዚ ሕጂ ኣነ ዝሪኦ ዓይነይ ዝሪኦ ኣብ ዓይነይ። ምናልባት እሞ ሕጂ እስኻ ሕጂ ሲ ደሓን ደሽካ ሓወይ፣ ምናልባት ወዲ ተባዕታይ ሕራይ፣ ከምቲ ልሙድ ወዲ ተባዕታይ ኣድጊ እንድዩ። ሕጂ እቲ ጌጋ ኣይኮነን ዶ ሰይቲ ዓርክኻ ወይ ሰይቲ ሰብኣይ ክትሓትት ሲ ከቢድ እዩ ኣብ ባህልና። ግን ምናልባት ንሳ ኸ ከምዚ ዓይነት ወላ ኣደጋግማ ኣብ ዓድናስ ንፈልጥ ኢና፣ 30 ዓመት ኣቦታትና ክጋደሉ ከይደን ከማንስ ዝቐርበን ሰብ የለን። ግን ኣብተን ደቂ ኣንስትዮ ኸ ዓቕሊ ክገብራ ግበአን ነይሩ ዶ? ክተራ ግበአን ዶ? ገጽ ምርኣይ ክኸልኦም ግበኣ ነይሩ ዶ ትብል? ክስታይ እንድዩ፣ ይከኣል እንድዩ፣ ግድን እንድዩ፣ ተራ ይግበአን እንድዩ። ኣለዋ እኮ ኣሕዋትና ምስ ተሰውኡ ብድሕሪኦም እቲ ሰብኣይ ክሰግረና ኣይንደልን ኢለን ሓደ ቆልዓ ሒዘን ይዕልዎ ነባዓት። ዘመድ ዝበላ ኣሕዋት ኣለዋ። ተሓሊለን፣ ተለሚነን፣ ቀሸን ለሚንወን፣ ገለ ለሚንወን እንዳኣበያ ኣለዋ። ሕጂ እዚ ክኾና ይኽእላ እየን። ግን ሓፈሻዊ ክትሪኦ ከለኻ ዝደለናዮ፣ ኣብ ዘለናዮ ኣብ ስደት እዋን ክትሪኦ ከለኻ፣ ንጎ ንጎ እንድሕር ትልምና ኮንካስ ምኒን ኢኻ ትብል። ምኒን ኢኻ ትበዛ። እዚኣ ጓል እኮ ተጽድፋ እኮ ኢኻ ትብል። ንሓንቲ ከም ገለ እኮ ኢላ እኮ ሓንቲ መዓልቲ ክትጋገ ትኽእል። ኦኬ። ክንደይ ኣለዋ እንድየን፣ ክንደይ ጥዑያት ኣለዋ እንድየን፣ ነጺጎኖም ዝኸዳ፣ ኪድ ኢለኖም ዝኸዳ፣ ግን ቀንዲ ክትሪኦ ከለኻ ኣነ ብፍላይ ኣብዚ ዘለኽዎ ዓዲ ክሪኦ ከለኹ እዚኦም ኣነ ደቂ ተባዕትዮ፣ ደቂ ኣንስትዮ ኸ ከምኡ የጋግዮም ዶ ትብሊ ደቂ ተባዕትዮ? በቲ ዘለኻዮ ከባቢ ምናልባት እሰን ከ የጋግዮም ዶ ንመሳኺን ኣወዳት ገለ ምሻሎ ብደይሓሰብዎ ዝእትዎም ኣለዋ ዶ? ኣብዛ ዘለኽዎ ዓዲ ብዙሕ ከማ ኣይርኢኹን። እታ ቀንዲ ዝሪኣ እቶም ወላ ዝጋገዩ ወላ ሕጂ ትዘውር እንዲኻ ትርኢ እንዲኻ ወላ ትኣቱ ክትወፅእ ዝኾነ ክትሪኦ ከለኻ ወይ ክትብል ከለኻ ዳርጋስ እቶም ዘገድዱስ ደቂ ተባዕትዮ እዮም። ምናልባት ሕጂ እዚ ብዙሕ ኣዋልድ የለዋን ስለ ዝኾና ገለ ክትብል ትኽእል ኢኻ። ብተፈላለየ ክኸውን ይኽእል እዩ። ወላ ኣውሮጳ ሕጂ ኣውሮጳ ዋላ ደስገርዎን ሕጂ ካብዚ ደስገርዎን ኣብ ፀብኦም ኣለዋ እንድየን ብዙሓት። ጽንድሖም እውን ኣለዋ እንድየን። ግን ኣብዚ ኣነ ሕጂ ናብ ዘለኽዎ ጥራሕ ይዛረብ። ኣብ ዘለኽዎ እንድሕር ሓፈሻዊ ክትሪኦ ከለኻ ብሚእታዊ እንድሕር ሪኢኻዮ ቀንዲ ንኣብነት እወ፣ ከም ሕቶ ከለና መታን ሮማይ እቲ ግዜ ቁሩብ ሂበካ ቀዳማይ እንድኻ ዘለኻ፣ ምናልባት ሕጂ ኣብ እስራኤል ዘለኹም ካብ እስራኤል ክትወፁ ኢልኩም ደቂ ተባዕትዮ ኣዋልድ ተሕልፉ ኢኹም ብብዝሒ። ሕጂ ኣብቲ ምጥላም ብብዝሒ ይረአ ዶ ትብል? ኣብ ደቂ ተባዕትዮ ደርአ ኣብ ደቂ ኣንስትዮ? ኣብ ምጥላም ናይ ኣውሮጳ ደቂ ኣንስትዮ ዝጠልማ። ደቂ ኣንስትዮ ዝጠልማ፣ ኣብ ምጥላም ኣብ ኣውሮጳ ደቂ ኣንስትዮ ዝጠልማ። ኣብዚ ግን እዞም ቀንዲ ዝደፋፉ ግን ደቂ ተባዕትዮ። ኦኬ። ሕጂ ይፈላለ ኣሎ፣ እንታይ ሽሙ፣ እቲ ስታይል ይፈላለ። ግን ሓፈሽኡ ክትሪኦ ከለኻ ኣነ ከም ናተይ ማለት እዩ፣ ናይ ከም በሽካ ሰበይቲ ሰብኣይ እንድሕር ሃልይዋ፣ ቁይዕ ኢልካ ክትጥምታ ከማን ኣይትኽእልን። እሳ ትፃወት እያ፣ ትስዕባካ ትፃወት፣ ሓወይ ኢላ እንድሕር ስዒባትካ፣ ንስኻ ከዓኒ ካልእ እንድሕር ጠሚትካ፣ ኣሎ እንታይ ሽሙ ማለት እዩ። ሕጂ ክንደይ እውን ኣወዳት እኳ ኣለዉ፣ ክንደይ ኣወዳት እኳ ኣለዉ። ኣቦታትና እዮም፣ ኣያታትና እዮም፣ እዚኦም ክዕቕቡና ይኽእሉ እዮም፣ ክሕግዙና ይኽእሉ እዮም ዝበሎም እኮ፣ ዝበሎም ዝቐረቦም እውን እኮ፣ ንሶም ከዓ ካልእ ኮይኖም ዝፀንሕዎና። ዓበይቲ እዮም እዚኦም፣ ዓበይቲ ኣሕዋትና እዮም እሞ፣ እዞም ዓበይቲ ኣሕዋትና እዚኦም ክምህሩና ይኽእሉ እዮም፣ ክብሉና ይኽእሉ እዮም ኢለን ናበ ንኽእላ ዓበይቲ ክለባት ኮይኖም ዝፀንሕዎን ኣለዉ። የሎ ኣይኮነን። ሕጂ እዚ ምስ ምንታይ ኢኻ ትምስል? ብሓፈሻ ብሓፈሻ ኣብ ኩሉ እዩ ዘሎ እቲ ጉድለታት ማለት እዩ። ኣብ ደቂ ተባዕትዮ፣ ኣብ ደቂ ኣንስትዮ ዝተፈላለየ ሓንቲ ጓል፣ ሓፈሽኡ መብዛሕትኡ ኣነ መብዛሕትኡ ኣብ ደቂ ተባዕትዮ ክብሎ ዝኽእል መብዛሕትኡ ማለት እዩ። ኣብ ደቂ ተባዕትዮ ኢኻ ትብል ዘለኻ ማለት እዩ። ሕጂ ምናልባት ሕጂ ኣብ ምክንያቱ ሓብተይ ሓወይ ኢላ፣ ሓወይ ኢላ እንድሕር ቀሪባትካ ንስኻ ከዓ ከልቢ ኮንካ እንድሕር ፀኒሕካያ፣ እሳ ዘይኮነ ተጋግያ ዘላ፣ እስኻ ኢኻ ተጋግያ ዘለኻ ማለት እዩ። ሓንቲ ጓል ኣብ ዲያስፖራ ዓብያ ኣብኡ ተወሊዳ ንሓደ ዓቢ ሰብ ረኺበ ኢላ እንድሕር ሓወይ ኣቦይ ክትኮነኒ፣ ባህሊ ዓደይ ክምህረኒ ገለ ኢላ እንድሕር ተቐራሪባ፣ ተስፋ ጸሊም ከልቢ ኮይኑ እንድሕር ጸኒሕዋ ራእዮ እኳ። ሕራይ ዋላ እስከ እታ ሎ ጌጋ፣ ኣነ ደኣ ወዲ ክንድዚ እንድየ፣ ኣነ ደኣ ወዲ 80፣ ወዲ 50 እንድየ፣ ንስኺ ደኣ ህፃን ቆልዓ እንድየ፣ ወይ ከዓ ኣነ ደኣ ወዲ 40 እንድየ፣ ንስኺ ደኣ ትሕቲ ዕድመ እንድየ። እዚ ከምዚ ዝብል መሊሱ እንድሕር ደፋፍእ ኮይኑ እንታይ ትብሎ ነዚ? ወዲ ደፋፍእ ኣሎ። ስለዚ ሕጂ ደቂ ተባዕትዮ እዮም ጌገኛታት ኢኻ ትብል ዘለኻ፣ ዝበዝሑ ማለት ብሚእታዊ። ኣነ ሕጂ መብዛሕትኦም ዳርጋ ወዲ ተባዕትዮ እዮም ዳበዝሓት። ሓራይ፣ የቐንየለይ ደሽኪ፣ ኣዝየ የመስግነካ ስለቲ ሰፊሕ ምብራህ። የቐንየለይ፣ የቐንየለይ፣ ኣነ Thank you። ሕራይ፣ ሕራይ። ደሽኪ፣ ሓራይ። ኦኬ። ደውለለይ። ኦኬ። ዘውዲ፣ ዘውዲ ገብረ ኣምላኽ። ዘውዲ ገብረ ኣምላኽ። ሃሎ፣ ዘውዲና፣ ከመይ ኣምሲኺ? ዘውዲ፣ ሃሎ። ዘውዲ፣ እታ ትከታተላ ዘለኻ ኣትሕትያ። ኣትሒተያ ኣለኹ። ቀጽሊ፣ ከመይ ኣምሲኺ፣ ከመይ ውዒልኪ? መርሓባ፣ መርሓባ፣ በዓል ሓደ በትሪ። ከመይ ቀኒኻ? ደሓን ዶ ቀኒኻ? መቸም ከምዚ ትርእይኒ ኣለኻ። ኣነ ደኣ ሰዊደ እንድየ፣ ተስካር ወያነ ምስ በላዕኹ እንታይ ከይከውን ኢኺ? ወሪዐካ ኣለኹ፣ ወሪዐካ ኣለኹ። ኣለኻ። ምስዋድ እዩ ዘሎ። ስለዚ ሕጂ እንታይ ትብልና ኣብዛ ናይ ሎሚ ምሸት ኣርእስትና? እወ፣ ባህልና ሲ እዞም ኣብ ደገ ዘለና ሲ ንሕልዎ ኣለና ዶ ኣይንሕልዎን ኣለና እንታይ ትብል ዘለኻ? እወ። እወ፣ ኣነ ሕጂ እንታይ እየ ንኽተሎ ኣለና ዲና? ንኽተሎ፣ ተኸቲልናስ ንኸይድ ኣለና ዲና? ከምኡ ማለት እዩ። እወ። እወ፣ እቲ ባህሊ ዝበሃል ሲ ሓደ ሰፊሕ ነው፣ ብዝተፈላለዩ መንገድታቱ ኢኻ ትገልጾ። ሓደ በዚ ዶሽካ ክገልጾ ዝጸንሐ ክግለጽ ይኽእል እዩ። ካልእ ባህልታት፣ ልምድታት እንታይ ኣለና ድሕሪ ኢልካ፣ ኣብቲ ዓድና ሲ እንታይ እቲ ባህልና? ሕጂ ኣብ ማሕበራዊ ህይወት ድዩ ባህልና? ኣብ ፖለቲካዊ ህይወት ድዩ ባህልና? ኣብቲ ኣመጋግባና ድዩ? ኣከዳድናና ድዩ? እቲ ኣተሓሳስባና ድዩ? ኣብ ዝተፈላለየ ነገራት ባህሊ ንገዛእ ርእሱ ነጸብራቕ ናይቲ ማሕበረ ቁጠባዊ ስርዓታት ዘለካ ማለት እዩ። ሕጂ ንሕና እቲ ኣብ ኤርትራ ዝነበረና ማሕበራዊ ቁጠባዊ ስርዓታት ክንሪኦ ከለና ሲ ኣብ መስፍናዊ ስርዓት ዝተመስረተን ኣብ ቁሩብ ርእሰ ማላዊ ስርዓት ዝተመስረተን ባህላዊ ልምድታት እዩ ዘለና። ሕጂ እዚ ባህላዊ ልምድታት እዚ ናቱ ጽቡቕ ነገራት ኣለዎ፣ ናቱ ጎዳኢታት ኣለዎ። ግን ካብቲ ጽቡቕ ባህልና ኣብ ማሕበራዊ ህይወት እንተ ደኣ ርኢኻ፣ እቲ ቀዳማይ ዝጥቀስ እንታይ እዩ? ሰብኣዊ ሓልዮትን ምትሕግጋዝን ምድግጋፍን፣ እዚ ኩሉ ነገራት ሕጂ ከም እንታይ እዩ ዝውሰድ? ከም ጽቡቕ ባህሊ እዩ ዝውሰድ። ንኣብነት መርዓና ክንገብር ከለና ብኸመይ ነሕልፎ? ኣብ ሓዘን ብኸመይ? ባእሲ እንተልዩ ብኸመይ ንፈትሖ? ክሳብ ናይ ጋር ነብሲ ምውሳድን ዘይምውሳድን፣ ሞት እንድሕር ኣጋጢሙ ወይ ሓደጋታት ብኸመይ ንፈትሖ? ጸገማትናን ሽግራትናን ብኸመይ ንፈትሖ? ኣቦታትናን ኣባሓጎታትናን ብኸመይ ይፈትሕዎ ነይሮም ንሓደ ድኻ ሰብ ንምሕጋዝ? እዚ ኩሉ ነገራት እዚ ኣብ ምንታይ ይጠቓለል? ኣብቲ ባህሊ ወይ ኣብቲ ንስኻ ትገብሮ ስነ ምግባር ማለት እዩ። ሕጂ እቲ ንስኻ ተንጸባርቖ፣ እቲ ንስኻ ትገብሮ ስነ ምግባር ረቂቕ ኮይኑ ኣብ ሓንጎል ደቂ ሰባት ዝሰፍር እሞ ዘይተሓዝ ግን ብግብሪ ዝረአ እቲ ባህልታት ዝበሃል። ሕጂ ብባህሊ ክትከይድ ከለኻ ኣዝዩ ሰፊሕ፣ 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 ሰፊሕ ዓውዲ እዩ ዘለዎ። ኣከዳድናና ንገዛእ ርእሱ፣ ኣመጋግባና ንገዛእ ርእሱ፣ ሳዕስዒትና ንገዛእ ርእሱ ከይተረፈ። እዞም መፃወቲ ሙዚቃታት ኩሎም ንጥቀመሎም ብምልኦም ዋጣ ኢልካ፣ ክራር ኢልካ፣ ገለ መለ ኢልካ ኩሎም እዞም ናይ ቀደም ሻምብቆታት ገለ ኩሉ ዋላ እዞም ዓበይቲ ከበሮታት ይኹን ገለ ኩሉ እዚ እንታይ ዝጠቃለል መሲልካ ኣብቲ ባህሊ ወይ ኣብቲ ካልቸር ንብሎ ኣዝዩ ሰፊሕ ዝኾነ ዓውዲ እዩ ማለት እዩ። እቲ ዓድና ዘለና ካልእ ባህልታትና እንታይ ኣሎ? ፅንዓት፣ ተባዕ፣ ቆራፅነት፣ ኣነ ነብሰይ ንኽእል እየ ምባል፣ ኒሕ ምግባር፣ ሓቦ ምግባር፣ ንዓበይቲ ምኽባር፣ ዘይምፅራፍ፣ ንገዛእ ርእሱ ነውሪ ዝኾነ ዘረባታት ዘይምዝራብ፣ እዚ ኩሉ እዚ ናህና ፅቡቕ ባህልታት ኣለና ማለት እዩ። እቲ ካልእ ጎዳኢ ባህልታት እውን ነይርና እዩ። እቲ ኩሉ ጎዳኢ ዝኾነ ባህልታት ግን ካብቲ ድሑር መስፍናዊ ስርዓት ዝወሰድናዮ ከዓ እንዳገደፍናዮ ንኸይድ ኣለና። ከምቲ ኣብ ርእሲ ደቂ ኣንስትዮ ዝፍፀም ዝነበረ ምኽንሻብ ናይ ደቂ ኣንስትዮ፣ ንገዛእ ርእሱ ትሕቲ ዕድመ መርዓ ከም ባህሊ ተወሲዱ ዝግበር ዝነበረ ርእሲ፣ ዋላ እንደገና ንሓንቲ ጓል ኣንስተይቲ ካብ ገዛ ክትወፅእ የብልካን ኢልካ ብጭኮና ሒዝካ ዝግበር ዝነበረ ኣብ ዓድና ክንሪኦ ከለና ኩሉ ነገራት ብዙሕ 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 ድሑር ዝኾነ መስፍናዊ ባህልታት ንዓና ዘየድልየና ንዕኡ ገዲፍና እቲ ዘዝበለፀ ሒዝና እውን ኣብቲ ርእሰ ማላዊ ዝኾነ ኣብቲ ምዕብል ዝበለ ኣተሓሳስባ ዘለዎ ባህሊ እውን እንዳርዓምና ኢና ንኸይድ ዘለና። ሕጂ ባህሊ ኩሉ ግዜ በቲ ማሕበረ ቁጠባዊ ናትካ ንስኻ ትነብረሉ ስለ ዝፅሎ እዞም ኣብ ደገ ዘለና ንኽተሎ ኣለና ዲና እንድሕር ኢልካ ንኽተሎ ኣለና፣ ዘይንኽተሎ ኣለና። ብፍላይ እቶም ዕድመ ደፊእና ዝመፃና፣ እቶም ነዊሕ ዓመታት ኣብ ዓድና ዝተቐመጥና፣ እቲ ባህልታትና ኣብ ሓንጎልና ሰፊሩ፣ ኣብ ነፍስና ሰፊሩ ሰሪቱ ስለ ዘሎ፣ ምስዚ ኣብዚ ዓድታት ተሰዲድናሉ ዘለና ዝፀንሓና ባህሊ ክንርዕም ኣዝዩ ከቢድ እዩ። ዳርጋ ኣይንቕየርን ኢና። ምክንያቱ እቲ ባህሊ ሒዝናዮ ዝመፃና መሰረቱ ብኡ ስለ ዝዓበና፣ ብኡ ስለ ዝተኮስኮስካ፣ ኣብ ዓድኻ ነዊሕ እዋን ዝተጠቐምካሉ ስለ ዝኾንካ፣ ንዕኡ ኢኻ ክትንፀባረቕ ሸፍ ትብል ኣብ ደገ ማለት እዩ። ናይ ግድን እዞም ብዕድመ ደፊኡ ዝመፅእ ኣብዚኣ ከለኹም ንእግሪ መገድና እንዳፅፈፍና ክንከይድ፣ ብፍላይ ኣብዘን ልዕሊ ዕድመ ኣብ ኤርትራ ተወሊድና ዝዓበና፣ ሓዳር ዝገበርና፣ ምስዚ ባህሊ ናይዚ ዓዲ ብዙሕ ኣይራኸብን እዩ። ሕራይ ምናልባት ኣብ ዓድና ኣብ ማሕበራዊ ህይወት ኣብ ሓዳር እየ ክእትወኪ። ኣብ ሓዳር ምናልባት ሕጂ እተን ካብኡ ዝመፃ ከምቲ ሓዳር ናይ ኤርትራ ከምቲ ንፈልጦ እዩ። እቲ ክብረት ናይ ኣዴታትና ኣብ ኣቦታትና ዘለወን፣ እቲ ክብረት ኣቦታትና ከዓ ኣብ ኣዴታትና ዘለዎም ኣረኣእያ ብከምኡ ሕጂ ኣብዚ እተን ካብኡ ዝመፃኽን ዕብይ ዝበልክን ወይ ዝበልኩም ብከምኡ ይቕፅል ኣሎ ትብሊ ዶ? እንተሎ ኸ ብኸመይ ክትገልፅዮ ትኽእሊ? ብብዝሒ ዶ ዋላ ብውሕድ ከመይ ክትገብርዮ፣ ከመይ ከተረድእና ትኽእሊ? እወ፣ ሕራይ ፅብቕቲ ሕቶ እንድያ እዚኣ። ሕጂ ኣብ ሓዳር እሱ እውን ሓደ ስነ ምግባር ናይቲ ሕብረተሰብና ስለ ዝኾነ ሓደ ካብቲ ባህልታትና እዩ ማለት እዩ። ኣብ ሓዳር እንተሪኢኻ እቶም ክልተ ሰብ ሓዳር ተኸባቢርካ ምንባር ምኽኣል ማለት ወይ ተፀዋዊርካ ምንባር ማለት ሓቦ ኒሕን ጌርካ ብሓንሳብ ክትነብር ምኽኣል ንገዛእ ርእሱ እዚ ሓደ ባህሊ እዩ ነይሩ ኣብ ሃገርና። ብፍላይ ዝያዳ ከማን ዝፅመማ ዝነበራ መን እየን እንተልካ ኣዴታትና ይፅመማ እየን። ተወሊደን ምእንቲ ደቀን ክብላ ሓዳረን ከይብተን ሓዳረን ከይዝረግ ኣብ ትሕቲ ሰብኡተን ተፀቒጠን ድየን ዋላ ፈሊጠን ድየን ዋላ ክብሪ ስለ ዘለወን ድየን፣ ስለዚ ክብሪ ናይ ደቀንን ክብሪ ናይ በዓል ቤተንን ክብሪ ናይ ሓዳርን ስለ ዘለዋ ብክብረት ተኸባቢሮም ይኸዱ ነይሮም። ምክንያቱ እቲ ማሕበረ ቁጠባዊ ስርዓት እውን ከምኡ እዩ ዝገብረካ። መብዛሕትአን ኣዴታትና ኣብ ገዛ ኮፍ ኢለን ኣይሰርሓን ስለ ዝነበራ ናይ ግድን እየን ንካብ ሰብኡተን ስለ ዝፅበያ እቲ ኣታዊታት ቁጠባ ማለት እዩ። ቁጠባ ንገዛእ ርእሱ ክገዝኣካ ስለ ዝኽእል ብኡ መሰረት ናይ ግድን ኢኻ ንስኻ ንደቅኻን ንሓዳርካን ንበዓል ቤትካን ተሓባቢርካ ክትከይድ። ኣብዚኣ ግን ክንርስዓ ዘይብልና ክቡር የኽብረካ ዓቕሚ ነብሱ፣ ሕሱር የሕስረካ ዓቕሚ ነብሱ ትበሃል። እዚኣ ሓቂ እያ። ኣብ ስደት እንድሕር መፂእካ ኩሉ ግዜ እቲ ትገብሮ ዝምድናታት ኣብ ውሽጢ ሓዳር ኣብ ምንታይ ዝተመስረተ እዩ? ኣነ ንሳ እየ ዝብል። ኣብ ክልቴኻ ሕድሕዳዊ ምርድዳእ ብስነ ሓሳብ ብእምሮ ተረዳዲእካ ዲኻ ነቲ ሓዳር ብፍቕሪ ዲኻ ትመፆ ዘለኻ ወይሲ ኣብ ውልቃዊ ረብሓታት ዝተመርኮሰ ናይ ቁጠባ ሓዳር ኢኻ ትገብር ዘለኻ? እዚ ንዓይ ኮይኑ ዝረኣየኒ ቀንዲ። ሕራይ ኣብዚ ብስነ ሓሳብ ኣብኣ እየ ደው ከብለኪ እንዳነፀረትልና መታን ክትከይድ። ምናልባት እቲ ናይ ቁጠባ ሲ ሓደ ደራኽነት ኣለዎ ኣብ ትሕቲ ሰብኣይ ተኸባቢርካ ክነብረካ ትኽእል እታ ጓል ኣንስተይቲ። ኣብዚ ዲያስፖራ ግን ሰብኣይ ከም ሰብኣይ እዩ፣ ሰበይቲ ከም ሰበይቲ ማዕረ መንብሮ እዩ። ሓደ ዓይነት እዩ፣ ማዕረ ከም ስኒ ኣድጊ ዘሎ። ምናልባት ሕጂ እቲ ቆጥባ ኣብ ዓድና ዝነበረ ንሰበይቲ ኣንበርኪኹ ወይ እውን ጠባይ ኣግቢሩ ይነብር እዩ። ኣብዚ ግን ምናልባት ሕጂ ናይ ብሓቂ እንድሕር ኮይኑ ሲ ኣብዚ ኸ ዝተቐየረ ዘመስል ዋላስ ኣይተቐየረን ትብሊ? እቲ ክብረት ሰብኣይ ተቐይሩ ኣሎ። ሕራይ፣ መርሓባ፣ መርሓባ በዓል ሓደ በስ ተቐይሩ ኣሎ። እቲ ተቐይሮ ዘሎ ኩነታት ሕጂ እንታይ እዩ? ሓዳር ክትብል ከለኻ ሲ እቲ እንታይ ክትገብር ኢኻ ንስኻስ ብሓንሳብ ክትቅመጥ ዘለኻ? መጀመርያ ክትፈልጥ ትክእል። እንታይ ክትገብር ብሓንሳብ ክትቅመጥ ትደሊ ኣለኻ? ንሱ እቲ እግዚኣብሔር ኣምላኽ ዝሰርዖ ስለ ዝኾነ ክልቴኻ ብሓንሳብ ሓዳር ጌርካ ተጠርኒፍካ፣ ክልቴኻ ብስነ ኣእምሮ ተራዳዲእካ፣ ክልቴኻ ንዝመፁን ዝወለድካዮም ቆልዑ ብሓንሳብ ተራዳዲእካ ብስኒትን ብፍቅርን ከተዕብዮም። መን እንታይ ይውንን ብዘይገድስ፣ ብናይ ቁጠባ ገንዘብ እስኻ ሰሪሕካ ትመፅእ፣ ንሱ ተሰሪሑ ትመፅእ፣ ናይ ክልቴኻ ብሓንሳብ ተዋሂድካ ከመይ ጌርካ ነቲ ሓዳርካ ብሓንሳብ ተጠርኒፍካ ኢድን ጓንትን ኮንካ ክትከይድ እንከለኻ፣ ንዓኻ ጥራይ ዘይኮነ ዋላ ነቶም ደቅኻ ዝውለዱኹ ንዓኻ ከማን ንስነ ኣእምራዊ ዕጋበት ዝህበካ፣ መንፈሳዊ ቅሳነት ዝህበካ ናብ ኣካላትካ ንሱ እዩ። ምክንያቱ ካልኣይ ንዓኻ ከማኽረካ ዝኽእል ሰብ፣ ይህን ምሂን ክብለካ ዝኽእል ሰብ ኣብ ጎንኻ ስለ ዘለኻ። ኣነ ዝብል ብፍላይ ንሰብኣይካ ምኽባር ከም ጓል ኣንስተይቲ፣ ንሰብኣይካ ክብሪ ምሃብ ማለት ኣብ ትሕቲ ሰብኣይካ ተቆሪንካ ምሓዝ ማለት ኣይኮነን። ምክብባር ክትብል ከለካ ንገዛእ ርእሱ ደቂ ኣንስትዮ ኩሉ ግዜ ብባህርያትና ናትና ፅቡቅ ተውህቦታት ኣለና። ናትና ተውህቦታትና እንታይ እዩ? ኣዴታት ኢና፣ ማዘርስ። ኣደ ክትብል ከላ ፈታዊት ደቃን ፈታዊት ሰብኣያን መፍቀሪት ሕብረተሰባን ክትከውን ኣለዋ። እንድሕር ንደቅኻ ትፈቱ ኮይንካ፣ እንድሕር ንሰብኣይካ ትፈቱ ኮይንካ፣ እንኮላይ ነቲ ዘለኻዮ ሕብረተሰብ ንስኻ ተፍቅሮን ትፈትዎን ክብሪ ትህቦን ማለት ኢኻ። ካልእ ዘለና ብልጫታት እውን ኣለና። ብጀካ ጸባ ምግባብ ደቅና ንሰብኡትና ዝነሪኦም ፍቅሪ ጥራይ ዘይኮነሲ፣ ኣብ ገዛ ንገዛእ ርእሱ ምምሕዳር ናይ ገዛ ኩን ብኩሉ መዳያቱ ክትሪኦም ከለኻ፣ ሰብኣይካ ፀብሒ ምስራሕ ድዩ፣ ንደቅኻ ክንክን ምግባር ኣብ ገዛኻ ድዩ፣ ብብሩህ ገጽን ፍሽኽታን ንበዓል ቤትካ ምቕባል ድዩ፣ ካልእ ተግባራት ምግባር ማለት እዚ ንስኻ መዓር ተኸፊልካ ስለ ዝመጻእካ ትሕትካ ደረጃኻ ወሪድካ ማለት ኣይኮነን። እንታይ ደኣ ንክብሪ ናይ ደቅኻን ክብሪ ናይ በዓል ቤትካን ክብሪ ንስኻ ትነብረሉ ዘለኻን ስለ ዝኾነ እዚ እውን ሓደ ዝበለጸ ህያብ እዩ። እተን ኣዝየን ምዕቡላት ዝበሃላ ደቂ ኣንስትዮ ከይተረፋ ኣብ ኤውሮጳ እየ ዝብለኩም፣ እተን ምዕቡላት ምሁራት ዋላ ኣዝየን ሃብታማት ብደረጃአን ይኹን ካልእ ንበዓል ቤተን ዘለወን ክብሪ ካልእ ነገር እዩ። ኣብ ደገ እየ ደኣ ኣነ ፖለቲከኛ ዝመስል፣ ኣብ ደገ እየ ደኣ እምበር ኣነ ገንዘብ ዘለኒ ዝመስል ሃብታም እምበር ኣብ ገዛይ ኣነ ሰበይቲ እየ እየን ዝብላ። ሰበይቲ ክትብል ከለካ ሕጂ እንታይ ማለት እዩ? ሓንቲ ፍሉይ ተውህቦ ዘለዋ፣ እቲ ተውህቦ፣ እቲ ንሕና ዘለና ተውህቦ ሲ ንደቂ ተባዕትዮ ክወሃብ ኣይከኣልን እዩ። ንሕና ተውህቦ ናትና ጸጋ እየ ዝብል ኣነ። ሕጂ ኣብዚ እዩ ዘሎ እቲ ሕቶ። ንሕና ኢና ኩሉ ግዜ እንተ ደኣ ብገንዘብ ጥቕሚ ጥራይ ትሪኦ እንድሕር ኮንካ፣ እቲ ሓዳር ሓዳር ኣይኮነን። ሕጂ ኣብኣ ደው ከብለኪ እየ። ምናልባት ሕጂ ኣብ ማዕዳ ምኽሪ ኢኺ ትኸዲ ዘለኺ። ኣነ ደልየ ዘለኹ ግን ከመይ ኣለና እየ ዝብል ዘለኹ። ሕጂ ኣብ ማዕዳ ምኽሪ እንደይኮነ፣ ሕጂ እስኺ ብሓፂሩ ሕፅር ዝበለ ግን በዓል ሓንቲ በትሪ ኣብ ኤሪትራ ዝነበረ ባህሊ ኣብ ሓዳር ኣብ ዲያስፖራ ኣሎ ዶ? የለን። ስለምንታይ? የለን። ስለምንታይ? የለን ይብል ኣሎ። እንታይ የለን? እቲ ሓዳር ዝበሃል ሲ መብዛሕትኡ ግዜ ዋላ ክምስርትዎ ከለዉ ነቲ ሓዳር ኣብ ክምስረት ከሎ እቲ ብመጀመሪኡ እቲ ሚችዋል ኣንደርስታንዲንግ ዝበሃል እቲ ናይ ክልቴኻ ብሓንሳብ ናይ ምንባር ድሌታትን ተበግሶ። ንኣብነት ሕጂ ሲ ሓንቲ ጓል ኣንስተይቲ ተመርዒኻ ካብ ኤርትራ ከተምጽኣ ከለኻ ንስኻ ሲ ሓዳር ክትገብር ምስኣ ስለ ዝደለኻ ክትወልደልካ ክትዝምደልካ ስኒትን ፍቕርን ዝደለኻ ግን መብዛሕትአን ደቂ ኣንስትዮ ዝገብራ ዘለዋ እንታይ እዩ? ይጠልምኦም ነተን ደቂ ተባዕትዮ። ስለምንታይ እየን ዝጠልምኦም? ካልእ ቁጠባዊ ረብሓታት ስለ ዘለወን። ሎሚ ዘሎ ካልእ ነገር እዩ። እቲ ሓዳር ዝበሃል ብመሰረቱ ክምስረት ከሎ ሲ እንታይ ክትገብር ኢኻ ትመጽእ ዘለኻ ክትፈልጥ ክትክእል ኣለካ። እዚ ድማ ብመሰረቱ የለን። መብዛሕትና ነብስና ንፈቱ ደቂ ኣንስትዮ እንዳበዛሕና ንኸይድ ስለ ዘለና እቲ ነብስኻ ምፍታው ጥራይ ንገዛእ ርእሱ ንዓይ ጥራይ ምባል ስስዐ ከም ሓደ ባህሊ ወሲድናዮ ንኸይድ ስለ ዘለና ዋላ መብዛሕትና እውን ሓዳር ክንገብር ኣይንደልን ኢና። እንታይ ደኣ በይንና ክንነብር ደቅና እንተለውና በይንና ክንነብር ንደሊ። ብፍላይ ኣብዚ ኤውሮጳታት እንተመጺእካ እሞ ውላድ እንድሕር ወሊድካ መኽሰብ ስለ ዘለዎ ንበይንኻ ምንባር ትመርጽ። ምክንያቱ እቲ መንግስቲ ገንዘብ ይህበካ እዩ። ዝያዳ ናይ ደቅኻ ናብ ገዛ ክራይ ይሕግዘካ፣ ኣብ ካልእ ወፃኢታት ፋይናንሻል መክሰባት ስለ ዘለዎ፣ እንታይ ገዲሸኒ ኣነ እዚ ኣትኽ ወፃእ እንዳበለ ከምዚ እንዳበለ ዘሸግረኒ ዘጨንቐንን እንዳበልካ ንበይነይ ምንባር ይሕሸኒ ምስ ደቀይ ካብ ምባል ክንደይ ሓዳር ዘይተበተነ፣ ኣብ ሓዳር ዝነብሩ ኣዝዮም ጸኒዖም ዝኸዱ ዘለዉ ብጣዕሚ ውሑዳት እዮም። ስለዚ እቲ ጉድለት ዓይነት ተግባራት እዚ ጉድለት እዚ ነቲ ንሕና ባህሊ እንታይ እዩ ዝገብሮ? ንሕና እንዳጠፋእና ኢና ንኸይድ፣ እንዳጠፋእካ። ምክንያቱ ደቅኻ ካባኻ እዮም ዝመሃሩ። ንስኻ ኣብ ሓዳርካ ርዒምካ ምስ ሰብኣይካን ሰበይትኻን ኮይንካ ብሓንሳብ እቲ ባህሊ ናይ ሃገርካ ዘሎ ቋንቋኻ ድዩ፣ ልምድታትካ ድዩ፣ ኣካይዳትካ ድዩ፣ ካልእ እንድሕር ዘይወሪስካዮም ነቶም ደቅኻ ብሓንሳብ ኮይንካ ክልቴኻ እቶም ናትካ ጀነሬሽን እንዳጠፍኡ እዮም ዝኸዱ። ነቲ ናይቲ ሃገር ዘለኻዮ ባህሊ ንዕኡ ወሪሶም ርዒሞም ካብ ባህሎም ወፂኦም ኣብ ካልእ ስነ ምግባራት እዮም ዝዋፈሩ ማለት እዩ መብዛሕትኦም። ሕጂ እንታይ ክገብሩ ጅምሩ? ፃዕዱ ክምርዓው ጅምሩ። ገበን ኣይኮነን ንዘፍቀርካዮ ሰብ ምምርዓው፣ ፃዕዳ ኹን ፀሊም ኹን ብዘይገድስ ክትምርዖ። ግን ኩሉ ግዜ ካብ ባህልኻ እንዳረሓቕካ ክትከይድ ከለኻ፣ ካብ ስነ ምግባር ናይ ሕብረተሰብካ እንዳወፃእካ ክትከይድ ከለኻ እንዳጠፋእካ ኢኻ ትኸይድ ፍፁም። እዚ ኣሲሚሌሽን ዝበሃል ምጥፋእ ዝበሃል እንድሕር ሃልዩ፣ ሓላስ ኤርትራዊ ዝነበረ ኣብቲ ዓዲ ምስ ከደ ስዊድናዊ ተኮይኑ ስዊድናዊ ኮይኑ ይተርፍ ንመዋእሉ፣ ጀርመናዊ ተኮይኑ ጀርመናዊ ኮይኑ ይተርፍ፣ ኤርትራውነቱ ይጠፍእን ይድምሰስን ማለት እዩ። ሕጂ እዚ ዝመሰረቱ ኣብቲ ንስኻ እዚ ሕጂ ምናልባት ብፀይቲ ዘውዲ መታን ሕፅርን ብሩህን ክኾነልና፣ እዚ ምናልባት እዚ ትብልዮ ዘለኺ ኣብ ዓዲ ወግዓዊ ሓዳር ነይርዎም፣ ቆልዑት ሒዞም መፁ፣ ነዘን ትብልየን ዘለኺ ቁሩብ ቁራቦ ንምርካብ ሓደ ቀዳማይ ሜላ እዩ እዚ ትብልዮ ዘለኺ። ሕራይ ምናልባት ዋላ ኣብቲ ባእስን ፍትሕን ክመፅእ ከሎ እውን ምናልባት ኣብ ከም ገለ ጅሆ መትሓዚ ንቆልዑት ዝጥቀማሎም እውን ኣሎ ይበሃል። ከመይ ብወገንኪ ትብልዮ ነዚ? እወ፣ ኣነ ገበን እየ ዝብሎ፣ ገበን። እዚ ንገዛእ ርእሱ እቲ ኣቦ መሰል ኣለዎ። ኣቦ ንደቁ ብሓንሳብ ኮይኑ ክዕቢ ምስታ በዓልቲ ቤቱ ሙሉእ መሰል ኣለዎ እየ ዝብል። ሕጂ ንውልቃዊ ረብሓኻ ንክትብል፣ እቲ ውልቃዊ ረብሓ እኳ እዩ ኩሉ ግዜ ሎሚ ዘባል ዘሎ። ሎሚ ዘባል ዘላ እንታይ መሲልካ ሄኖክ ሓወይ? ገንዘብ፣ ኣብ ገንዘብ ጥራይ እንድሕር ኮይኑ እቲ ሓዳር፣ ሓዳር የለን። ፍቅሪ መጀመርያ ክምስረት ክኽእል ኣለዎ። ናይ ክልቴኻ ምርዳእ፣ ከምታ ቃል ኪዳን ዝኣሰርካያ ኣብ ቤተ ክርስቲያን፣ ኣነ ኣብ ሕማሙ፣ ኣብ ፀገሙ፣ ኣብ ሽግሩ ክሕግዞ እየ፣ ተደጋጊፈ ምስኡ ክነብር እየ ኢልካ፣ ኣሜን ኢልካ፣ ምሒልካ፣ ኢልካ ኣብ መፅሓፍ ቅዱስ ዝገበርካያ ነገር ኣብዚኣ መፂካ ንዓኣ ጥራይ ከተተግብራ ክትክእል ኣለካ። ክትፅመመን ክትፀዋወርን እዩ ዘለካ። ኣብ ውልቃዊ ረብሓኻ ኬድካ እንድሕር ወዲ ተባዕታይ ግፍዒ ተውርደሉ ኮይንካ ሙሉእ መሰላት ኣሎ ኢልካ፣ እዚ ከማን ኣነ ከም ዓርመን ደቂ ኣንስትዮ ዘይኮንኩ ዝገልፆ፣ ከም እንታይ እሞ መግለፂ የድስሎ። ኣነ ንገዛእ ርእሰይ ብከምዚ ዓይነት ዝኸዳ ሕማቅ ባህርያት ዘለዎ ደቂ ኣንስትዮ ክርኢ ከለኹ፣ ንሱስ መሰል ኣለዎ እኮ እዩ። ምስ ደቁ ክነብር፣ ምስ ሓዳሩ ክነብር፣ ምስ በዓልቲ ቤቱ ክነብር መሰል ኣለዎ። እዚ ንወዲ ከምዚ ዘይተደልየ ሳዕቤናት ምስ ዝመፅእ፣ ፍትሕ ምስ ዝመፅእ መጀመርያ ዝህሰዩ መን እዮም? ቆልዓ ህሰ ንሳ ንርእሳ እውን እታ ሰበይቲ ትህሰያ፣ ብዓቢኡ ከማን እቲ ኣቦ ምዉቕ ዝኾነ ሓዳርን መናብሮን ገብር ኢሉ ዝመፀ ንሱ ከዓ ይህሰ ኣሎ ማለት እዩ። እዚ ሃስያታት እዚ ግን ነዘን ዘይረብሓ ኣብ ደቅኻ ዘይብለን ገንዘብ ንክትረክብ ኩሉ ግዜ ገንዘብ ወረቐት እዩ። ዋላ ሓንቲ ሓላፋይ እዩ ከዓ፣ ግዝያዊ እዩ። በዝን ወዲ ከምዚ ክንደናገር የብልናን። ሕራይ ምናልባት እዚ ከምዚ ትብልዮ ዘለኺ ሓደ ኣዝዩ ጎዳኢ ዝኾነ እዩ። ምናልባት ኣብ ደቂ ተባዕትዮ ኸ እንታይ ትብሊ? ምናልባት እቲ ፍትሕ ንሳቶም ከ ምናልባት ጉድለታት ናይ ደቂ ተባዕትዮ ኸ ኣለ ዶ ትብሊ? ኣብዚ ምናልባት ተሪእኺ ኣብዚ ኤውሮጳ ሲ 80 ካብ 100 ሓዳር ዘይብሉ ሰብ እዩ ዝነብር። ብፍላይ ኣብ ናይ 40፣ 50፣ 60 ዕድመታት ዘሎ በይኑ ዝነብር እዩ ሰብኣይን ሰበይትን ንበዝሕ ትሪኦ ከለኻ ማለት እዩ። ሕጂ ምናልባት ኣብቲ ናይ ደቂ ተባዕትዮ ኸ ከም ናይ ኣቦነት ናይ ኣቦታትና ቀደም ኣሎ እቲ ክብርታት ኣጉዲሎሞ ዶ ኾኑ? ንሳቶም እውን ኣብ ዘይተደልየ ነገር ኣትዮም ዶ ኾኑስ ዋላ እቲ ቀንዲ ጠንቂ ኮይኑ ዘሎ ኣብቲ ናይ ተን ኣንስቲ እዛ ንድብለኪ ዘለኹ ረብሓታት ገንዘብ ንምእራይ እዩ እቲ ቀንዲ ኣሸጋሪ ኮይኑ ዘሎ ብሓንሳብ ዘይምንባር? እወ፣ እወ፣ ኣነ ዝብል እውን እንታይ ክብል እውን ይኽእል፣ ናብአን ጥራይ ከነብሎ ዘይኮና፣ ኣብ ዓድና ሲ ምፅውዋር ዝበሃል ነገር ኣሎ። ማለት ከምዚ ምፅውዋር ኣዝና ኢና ንፀዋወር ማለት እዩ። ዋላ እውን ኣብ ሓዳርና ኣብ ኤርትራ እውን ፍታሕ ኣሎ እንድዩ። ትፋታሕ እንዲኻ ክትፀዋወር ተዘይክኢልካ ክሳብ ጥርዙ እንተዘይበፂሕካ ግን መብዛሕትኡ ሰብ ምስ ሓዳሩ እዩ ዝበሊ። ዝፋታሕ ይውሕድ። ኣብዚ ግን ኣነ ዝብል ዘሎ እቲ ምርድዳእ ደቂ ኣንስትዮ፣ ደቂ ተባዕትዮ እውን ኣይብድሉን እዮም ማለት ኣይኮነን። ዝብድሉ ደቂ ተባዕትዮ እውን ኣለዉ፣ ኣብ ዘይተደልየ ስነ ምግባራት ዝወፍሩን ዝኸዱን። ሕጂ ከምዚ ዓይኒ ምክፋሕ ክኸውን ይኽእል፣ ናይ ጠላዕ ምፅዋት ክኸውን ይኽእል፣ ናይ መስተ ምስታይ ባህርያት ክኸውን ይኽእል፣ ወይ ከዓ ልክዕ ከምቲ ኣብታ ዓዲ ዝህበኒ ዝነበረ ክብርታት ንዓይ እውን ኣብዚ ክትበኒ ዘይትኽእል ዝበሃል እውን ክህሉ ይኽእል ይኸውን። እቲ ኣብ ዓድና ትገብሮ ዝነበረት ጓል ኣንስተይቲ ምናልባት ቆልዑ እንድሕር ወሊዳ ስራሕ እንድሕር ትወፍር ኮይና ኣብ ርእሲ ርእሲ ተደራራቢ ስራሕ ስለ ዝኾነ ኣብ ገዛ መፂእካ ንበዓል ቤትካ ምሕጋዝ፣ ኣብ ገዛ መፂእካ ንደቅኻ ዋላ ክዳውንቲ ተቀየርካሎም፣ ዋላ ነብሶም እንተሓፂብካዮም፣ ዋላ ኣብ ዝኾነ ናይ ፅሬት ገዛ እንተሓገዝካ፣ ሕራይ ፀብሒ ምስራሕ ዋላ ጣይታ ይኹን ካልእ ኩሉ ዝበዝሐ ስራሕ ገዛ እውን ዋላ ተደራቢ ተወሳኺ ኮይኑ ሕራይ ኢላ ብድሌታ ክትገብሮ እውን ስለ ዝኾነት፣ ዋላ ንበይና ምስ ተረፈት ክትገብሮ ስለ እውን ትኸውን፣ ንሰብኣያ ኢላ ክትገብሮ እውን ክትገብር ስለ ዝኾነት፣ ናይ ግድን ኣብ ገዛ ስለ ዘይተርፍ ምግባር ፅቡቅ ኮይኑ፣ ግን ኣብቲ ገዛ ውሽጢ ምስ መፃእካ እውን ምትሕግጋዝ ዝበሃል ምትሕልላይ ዝበሃሉ ከተርኢ ክትክእል ኣለካ። ንሰበይትኻ ሓልዮት ተርእየላ እንድሕር ኮንካ፣ መፂእካ ከም ተፍቅራ ትገልፀላ እንድሕር ኮንካ፣ ፍቅሪ ተርእያ እንድሕር ኮንካ፣ መርሓባ ትብላ እንተኮንካ፣ ንሱ እውን መርሓባ ኢሉ ዝቅበላ እንድሕር ኮይኑ፣ ኣብቲ ናይ ክልቴኻ ናይ ስነ ሓሳብ ምርድዳእን ኣብቲ ናይ ክልቴኻ ምውሃድን ዘሎ ኪኖ ገንዘብ ዝኸይድ ነገራት ኣሎ። ፊዚካል ከማን ዕግበት ዝህብ ማለት እዩ። ሕጂ ኣብ ከምኡታት ኣክቲቭ እንድሕር ኮይኖም እቶም ደቂ ተባዕትዮ ኣነ ዝብል፣ እቲ ፍትሒ እውን ክመፅእ ኣይምኽኣልን እየ ዝብል ኣነ። ኣክቲቭ ምዃን ምኽኣል፣ ከመይ ጌርካ ንሓንቲ ጓል ኣንስተይቲ ክትሕዛ ትኽእል፣ ብምንታይ ኢኻ ክትሕዛ ትኽእል ክትፈልጥ ክትክእል ኣለካ። እንተዘይኮይኑ ኣብ ኤሮጳ መብዛሕትኦም ንገዛእ ርእሶም ሓዳር የብሎም። ብዘይ ሓዳር እዮም ዝነብሩ እዞም ጸዓዱ ንሪኦም ዘለና። ንሶም ብዘይ ሓዳር ይነብሩ ስለ ዘለዉ ሕራይ። ነቲ ናቶም ልምድታት ወሪስካ ምኻድ ንገዛእ ርእሱ ንዓኻ እውን ጽባሕ ንግሆ እቲ ኤርትራውነትካ ጥራይ እዩ ዘጥፍኣካ። ካልእ ዋላ ሓንቲ። ከም ዝበለትካ ቆልዑ። ኦኬ። ሕራይ፣ ስለዚ ምናልባት ግዜኹም ቁጡብ፣ ምናልባት እቲ ባህልና ንኽተል የለናን፣ ዳርጋ ናይ ጸዓዱ ኢና ንኽተል ዘለና፣ ከምቲ ትብልዮ ዘለኺ ማለት እዩ። እወ። ሕራይ። የቐንየልና፣ ምናልባት ንኻልኦት እውን ዕድል ክንህብ፣ ብጸይቲ ዘውዲ በዓል ሓንቲ በትሪ፣ ኣዝየ የመስግነኪ፣ ኣዝየ የኽብረኪ። ስለዚ ብስመይን ብስም መደብ ደቂ ሓደ ልቢ ልዑል ምስጋናን ክብርን ይብጻሕኺ። የቐንየለይ። ሕራይ፣ ክብረት ይሃበለይ ዕድል ዝሃብካኒ ንዓይ እውን በዓል ሓደ በትሪ። ኣጆኻ። ሕራይ፣ ሕራይ፣ ሕራይ። ምናልባት ንኹሉ ካብ ኩሉ ክንእክብ መታን። ኦኬ፣ እስኪ። ኦኬ፣ ወዲ በርሀ፣ እታ ዝሓተትካዮ ሕቶ፣ መታን ኣብኡ ከለኻ ዕድል ክህበካ፣ ማሕበራዊ ህይወት እንድዩ፣ ብቐንዱ ግን እቲ ኣዝዩ ጠማሪ ሰንሰለት ዝኾነስ ሓዳር እዩ። ኣለኻ ዶ? ኣቦና ወዲ በርሀ፣ ከመይ ኣምሲኻ? ሃሎ፣ ሃሎ፣ ኣለኹ። ሕራይ፣ እታ ሕቶ ሓቲትካያ ዘለኻ፣ ምናልባት እቲ ባህልና ንኽተል ኣለና ዶ? ኣብ ኩሉ እንድዩ፣ ግን ብዝያዳ ማለት እዩ፣ ጠማሪ ዝኾነ ንወዲ ሰብ ኣብ ሓዳር ኮይኑ ዋላ ተተኮርና ተመራጺ ኸውን፣ ግን ኣብ ኩሉ ጥንቅፍ ጥንቅፍ ተበልናዮ፣ ግን ኣብቲ ኣገዳሲ ዝበሃል ከኣ ታርጌት ተኣሰርና ተመራጺ ኸውን ዝብል ርድኢት ኣለኒ። ብወገንካ ግን ዕድል ይህበካ ኣለኹ፣ እንታይ ይመስል? ሕራይ፣ ጽቡቕ፣ ብጣዕሚ ጽቡቕ፣ ደስ ዘብል እዩ። ኩልና ተሳቲፍና፣ ደሽካ ጀሚሩ፣ ኩልና ክንዋሳእ እዩ ዝግባኣና። ኣብ ዓቕምና ኢና ክንገብር ዝግባኣና እምበር ኩልና ፈሊጥና ኣይኮናን። ሕጽር ዝበለ፣ ስለዚ ዘውዲ ኩሉ ኣስፊሓ ዓሚቓ ገሊጻታ እያ። እቲ ኣመል ዘይተርፍ ዝበሃል ግን፣ እታ ርእሲ ግን ብዘይ ቀልዓለም ምሒር ደኣ ካልእ ኩነታት እንዳበዝሓና ኢና እምበር፣ ውግእ ወረ ውግእ፣ ጸርፍን ወዲ ጸርፍን ኣይኮናን። ብሂግና ግዜ ስለ ዝኾነ፣ ግዜ ምጽኦ ኢና ንኣትዎ፣ መትከል ኮይኑ ኢና ንመጾ፣ ቃልሲ ስለ ዝሓተና እምበር። ኣነ ግን ኣስተብሂለሎም ከይጀመርና ኣትሒዞም፣ ነዚ ቅዱስ መሃሪ ዝኾነ ኣጀንዳ እዚ ከይተበገሰ ከሎ ጸርፊ ጀሚሮም፣ ኣመል ከም ዘለዎም፣ ናይ ኣመል ከም ምዃኑ ክዘርጉ ከም ዝመጹ ፈሊጥና፣ ንእግሪ መንገደይ ክላበዎ ዝደሊ፣ እቲ ሽሙ ዝጠቐስካዮ እስኻ፣ ኣነ ግን ዘይተረድኣኒ ዘሎ ሰብ ግን ብዘይ ቀልዓለም፣ ሕጂ ናይ መሬት ጸርፊ ኣበየናይ እዋን ከም ዘለና ስለ ዝኾነ ብዘየገድስ እምበር፣ ጥራሕ ዝነበረ ዘይኮነስ፣ ኢሰፓ ዝነበረን ዝገበረን ዘባህደለን፣ ካብቶም ደቂ ኣንስትዮናን ሰብ ሓዳርን ኣብ ቤተ ክርስቲያን ደቂ ኣንስትዮ ዝዓመጹ ብክልተ መንገዲ፣ ብሰንዓፈን እብኒ ሓጀር ወረርቲ ድሕሪ ወያነ ምስ ኣግላይ ከማን ምስቶም ተዋጋእ ሰራዊት ዘይኮነ ምስ ኣግላይ ዝወረሩ ምዃኖም ሕጂ ጠሪጣ ተተሓፍረለ እዩ። ንእግሪ መንገዲ ብልብኻ ተኮይንካ ብፅቡቅ ጌርካ መልሰሉ። ኣብቲ ሕቶና ክንምለስ፣ ኣብቲ ሕቶና ክንምለስ። ሕጂ እንታይ ክብል ኣነ፣ ሓቂ ዘረባ ቀል ዓለም ምውድዳስ ከምህር ኣይክእልን እዩ። ባህልና ንኽተሎ የለናን። ኩልና ተደይበልኩ ኣነ ክተል ኣለኹ እንዲ ክብለኒ ይኮንኩን ዝደልዮ። ክቡር ኣቦትኡ ንግደፎ፣ ኩሎም ሓቅታት ኣቦትኦም ንግደፎም። ኣነ ዳ ከምዚ እንድየ ኣይንበል፣ ምውድዳስ ኣይብዛሕ። ደቂ ኣንስትዮ ዶ ደቂ ተባዕትዮ ኢልና ኣይንበል። ኣበይ ሸነኽ ይበዝሕ ዘዙ ምናልባት ከም ባህሪ ግድነት እዩ ኣብ ደቂ ተባዕትዮ መብዛሕትኡ ክረአ። ስለዚ ባህልና ብኩሉ ሸነኽ ንኽተሎ የለናን። እቲ ትንክፍ ትንክፍ ከብሎ ዝደለኹ ሓሶት፣ ጥልመት፣ ክሕደት፣ ዘይናትካ ምምናይ፣ ኣብ ክልተ ሓዊ ምብላዕ፣ ምእጓድ ኣካሉ እዩ፣ ኣካል ናይቲ ጥልመት። ዋላ ኣብቲ ፖለቲካዊ መርገጣት መልሓስካን ግብርኻን በበይኑ ስእልኻ ሓቢእኻ ብኻልእ ምዝራብ ዘይባህልና እዩ። ሓሶት ባዕሉ ዘይባህልና እዩ። ጥልመት ዘይባህልና እዩ። ኣሕሊፍካ ምሃብ ንሰብካን ንሃገርካን ንዕላማኻን ዘይባህልና እዩ። ክድዓት ዘይባህልና እዩ። ሓደ ካብኡ እዩ። ኣብቲ ሓዳር እንተመፂና ከምቲ ዝበልካዮ ኣብ ሃገርና ከለና እኳ ደኣ ደቂ ኣንስትዮ ፀቕጢ ንገብረለን ዝተፈላለየ መንገዲ ብውሽምነት ይኹን ብኻልእ ይኹን ብኻልእ ይኹን እቲ ዝበዝሐ 70% ኣብ ወዲ ተባዕትዮ ነይሩ እምበር ኣብዚ ደገ እንተመፅኡ ዳርጋ ማዕረ ማዕረ ኢና ናይ ደቂ ኣንስትዮ እኳ ካብ እየ ዝብል። ምኽንያት ናይ ብሓቂ ምኽንያት ጭቡጥ ካብ ሶዳን ኣትሒዘ ርእየዮ ኣነ። እዚ ኩሉ ከምዚ ደሽካ ዝበሎን ካልኦት ከማን ፅሒፎሞ ዘለዉ ጥልመት ረሃፆም ንደሞምን ብሲና ህይወቶም ዝሓለፉሉ ገንዘብ ጠሊመን ቃል ኪዳን፣ ቅዱስ ቃል ኪዳን ብኣኽሊል ደፊአን ዝገበሮ ቃል ኪዳን ኣብ መንገዲ ከለዎ ጠሊመንኦ በቲ ገንዘብ ናቶም ገይረን ዝመፃ የለዋን ኢልና ደቂ ኣንስትዮ፣ ደቂ ኣንስትዮ፣ ደቂ ኣንስትዮ ኣይንበል። ድሕሪ ነዚ ኢልና ሓባእ ቁስሉ ሓባእ ፈውሲ ነቲ ፀገም ኣይንረኽቦ ኢና። ካልኣይ ኣብዚ ምስ መፃ እንተኾና እውን ፍታሕ ኩርኩር ኮይነን ነቲ ባህለን ኣጥፊአንኦ ዘለዋ ማጆሪቲ ደቂ ኣንስትዮ እየ ዝርኢ። እዚ ዳርጋ እሶም ደኣ ተማእዚዞሞን እንዲዮም ታኒካ ልዕል ተበልኦም በርጠቅ ኢሎም ዝትስኡ ኢኻ ትረክብ ኣብዚ ኖ። ኩብያ ዝቐብሉ እዮም ዘለዉ ዝበዝሑ። ምኽንያቱ መስጣውሪድልና ናቲ ናይ ቀደም ኣብ ክብለሉ እዩ። ብሓፈሻ ወቲ ቃል ኪዳን፣ ወቲ እምነት፣ ወቲ ሓቂ ብኩሉና ሸነኽ ይጠፍእ እዩ ዘሎ። ሓወይ ተመሪዐ ክእቱ ኢላ ፍትሕ ትጠልብ፣ ሓብተይ ክእቱ ኢሉ ፍትሕ ትጠልብ። ክልቲኣትካ ነቲ ቃል ኪዳን ሰማይን ምድርን ብቃል ኪዳን ቆይማ ትበሃሎ፣ ወቲ ሓንቲ ሂዋን ንዓኻ እያ። መፅሓፍ ቅዱስ ኣብ ማቴዎስ 19፣ ኣነ ጎይታ ኣምላኽ ንደቂ ሰባት ክፈላልየ ዝመፃኹ፣ ነቶም ክልተ ዘራኸብክዎም ግን ኣይፈላልዮምኒ እኳ ደኣ ብሓደ ይፅንዑ ዝበለ፣ ንቃል ኪዳን ዝኣክል ሰማይን ምድርን ብቃል ኪዳን ፀኒዑ ኣሎ እንዳበልና፣ ቃል ኪዳን ብንግዲ ኩሉና ተቐይሩ ንሃስዮ ኣለና። ነቶም ተሓደስቲ ወለዶ ከዓ ዘይንቡር ነሪኦም ኣለና። እኳ ደኣ ኣብዞም ናይ ዝዓበዩ 40 ዝገበሩ፣ 30 ዝገበሩ ዝኽፍኦም ከለካ ሓደ በዓል ሓዳር ዳርጋ ዘይትሪእየሉ ኣብዚ ከተማታት ኢኻ ትርኢ። በጀካ ደቂ ኣለዉ ንብለካ፣ ሰበይተይ ነይራት ንብለካ እምበር ዘየለ። ጠንቂ ኣብ ረብሓን ኣብ ንግድን እዩ እሞ ዓገብ። ባህልና ንኽተሎ የለና፣ ናብ ደገ ንድምስሶ ኣለና፣ ንሃስዮ ኣለና፣ ክንሓስበሉ ይግባኣና። እቶም ሓሲብኩምሉ ዘለኹም፣ ሓሲብክናሉ ዘለኽን እግዚኣብሔር ብኡ የጽንዕኹም፣ መማህራን ምእግበርኩም። ኣነ ነቲ ዝጸንዐ ትንክፍኒ። ሓፈሻ ክንሪኦ ከለና ግን ኪኖዚ እውን ኣደን ኣቦን ዘይብልዎ ባህልና ዘይፈቕዶ ካልእ ኣብ ማሕበራዊ ናብራ እውን ወዲ ተባዕታይ ከም ዝኾነኒ ዶ ከም ዝኾነኒ ዶ ዝብል ነውራም ዘረባታት ይቀላቀል ትሪኦ። ባህልና ኣይኮነን። ስለዚ ኣብ ኩሉ ሸነኽ እቲ ባህሊ ንጎስዮ ኣለና። ኣብ ቃል ኪዳን ተኸባቢርካን ተሓጋጊዝካን ኣዴታትና ክሳብ ሓሚሙ ተወፂዐን ግራት እንዳማተን ፅሄን ተመግዲሩ እየን ዘልዕላ። ኣቦታትና እውን ከምኡ። ስለዚ ብፍላይ ኣዴታትና ኣብ ዓድና ኣብ ሃገርና ኣብዚ ግን ዋ እንካን ሃባን ንፍትሕ ምጉያይ፣ እንዳ ሸሻል ምእታው፣ እንዳ ቤተ መንግስቲ ምእታው ናይ ብሓቂ እኳ ደኣ ኣብቲ ካልእ ካብዚ ሃገራት ኣዕራብ ገለ መለስ ኣብ መንግስትና ዳ ኤምባሲና ንጥምት እዩ። ኤምባሲናን ባህልናን ተደምሲሱ ሃይማኖትና ተራሒቑ ብናይ ሕጊ እዚ በዚ ዝበልኩኻ ጽልመት ይበዝሕ ኣሎ። ዝሪእኻዮ ቆለውዕ ኣቦኦም ዘየለ ሂዳ ተበልካ ተፋቲሖም ይብለካ። እቲ ምኽንያት ገዛ ብክልተ ብስሞም ብክልተ መንገዲ የውፅኡ ብኡ ገይሮም እንዳተፈላለዩ ይኸዱ። ነቲ ባህልና እቲ ምክብባር ዝበሃል ብገንዘብን ብቢዝነስን ተኪእናዮ ኢና። እዚ ከዓ ነቲ ዳሕረዋይ ወለዶ ንፀልዎ ኣለና፣ ነባላሽዎ ኣለና፣ ሕማቕ ነልምዶ ኣለና። ካብ ሕማቕ ዝገብሩካ ሕማቕ ዘልምዱካ እዩ። ስለዚ ኣይግድን እየ ዝብል ኣነ። ኣይግድን ምጥላም ብኩሉ ሸነኽ ኣሎ። ብፍላይ እኳ ደኣ ኣብ ሰሪቕክዎስ ከም ዝበልኩም ኣብዚ ናይ ጉዕዞ መንገዲ ናይ ደቂ ኣንስትዮ ኣዝዩ ሕማቕ ክሕደት ዝኾነ ብሂወት ብፃይካ ምጥላዕ ካልኣይ ሒዛ ትፀንሖ ዋላ ኣብ ሳርዔል ምስ ኣምፀአቶ ዘይጥዕማ ኮይኑ ኣብዚ ከምዚ የጋጥም ነይሩ ድዩ? እዚ ባህልና ድዩ? ኣይባህልናን። ጥልመት ዘባህልና እዩ። ኣይባህልናን እየ ዝብል ምሳን ካልኦት ዕድል ክረኽቡ፣ ከምቲ ዝግባእ ንኽተሎ የለናን። ኣብ ቀረባ ከዓ ኣለዎ ክንቃለሶ ከዓ ኢና፣ ክንፅዕረሉ ከዓ ኢና። እዚ ገዛ እዚ ከዓ ናይ መፅዓር እዩ። ንኣብነት ሓደ ካብዚ ኣጀንዳ ከለዎ መዓልቲ ሰባት እንታይ ክንብል ከም ዘለና ክንምሃርን ክንምህርን እዩ ተፈቒድልና ዘሎ። ኣነ ካባኻ ምሃር፣ ካብ ዘውዲ ምሃር፣ እቲ ሓደ ድማ ካባይ ምሃር ወይ እቲ ሓደ ንዓይ የረድእ። ስለዚ ኣቐንየትና Thank you። ፕሮግራም እዩ። ሕራይ። ብዙሕ ኣብ ኩሉ ሸነኻት ዋላ ሓሶት ዋላ ስርቂ ዋላ ክሕደት ኣብዚ ወፃኢ ኣስፊርና ኣለና። ኣብ ኤርትራ ብፍርሃት ዘይኮነስ ብፍርሃት እግዚኣብሔር ዝነብር ብሓቂ ዝነብር ይበዝሕ። እዞም ስም ዝወሰድቲ ኣይንኽእሎን ኣለና። እዚ ይግበር ኣሎ። ብፃይካ ምጥላም ኣካል እዩ። ኣንነት ኣይናህናን እዩ፣ ኣይባህልናን እዩ። ሓሶት ኣይናህናን እዩ፣ ጃህራ ኣይናህናን እዩ፣ ዘይምውፋይ ኣይናህናን እዩ። እሞ ነዚ ክንምክቶ፣ ፅቡቅ ኣጀንዳ እዩ። የቐንየለይ። Thank you። የመስግነካ ኣቦና ወዲ በርሀ፣ የቐንየለይ ስለቲ ሰፊሕ መግለፂኻ፣ የቐንየለይ ኣነ እውን። ሕራይ ግርም። ክበኩም እየ፣ ብዙሓት እኒኹም ዘለኹም። ኦይ፣ ኣታ ዳይ ዳ ኾንኩም። በዚሓ ዶ? እናዛነቁ ክህብ እየ፣ ሃማዲ ኢኻ ፈቲ ሕጂ። ኣሎ። ሃሎ፣ ራህዋ ቀሺ፣ ጓል ኣቦይ ቀሺ። ከመይ ኣምሲኺ? ከመይ ኣምሲኺ ጓል ኣቦ ቀሺ? ደሓን ዘለኺ? ዋ፣ ኣነ ቁምዮም ሃበነ ትበኒ ነርካ፣ እቶም ድኽእሎ ምስ ተዛረቡ ሲ እንታይ የለ፣ ሕጂ ከለ ናብ በሽንካ ዓይኒ ዕዳ ከይዱ ዳ ስኸ ከማን በልፈይ ኣብሊ። እስኪ በሊ እንታይ ትብልና? ደሓን፣ እቲ ናይ ዓድና ምምርዓው ኢድ ምጥዋይ ድና ንእዱ እኳ ኣይጠዓምናየን፣ ግን ካብቲ ድሪኤናዮን ካብዚ ንሪኦ ዘለናን እንዲና ክንዛረብ እምበር ሳላ ዓድና ይረኸብናያ። እንታ ናይ ዓዲ በቕል መስቀል የህነጓ። እንታይ እዚ ክትገብሪ? ዕድል ተኮይኑ። ዕድል ተኮይኑ እንዳ ምሕታት ብዙሕ እያ ክሕፀ ተሓሲቡ እዩ፣ ኣይሰለጠን እንጂ። እወ፣ ይመስል። ሕጂ ኣብኡ ኢና ክንኣቱ ሄኖጋ። ሕጂ፣ እንታይ ኢና ክንብል መሲሉ እኳ፣ እዚ ካብ ዝኾነ ንዛረቦ እዚ ዓብዪ ትምህርቲ እዩ። ንሕና መሰረትና እንታይ መሲሉ እኳ፣ ያታ ሕብረተሰብና ኣካይዳና፣ ነዚ መሰማሞቕና ኢና ከዓኒ ሃናፂ ሕብረተሰብ ኣካይዳና ክንዕሪ ተኮይና፣ ወላ እዞም፣ መስርዕ ዝቕይሩ ዘለዉ እኳ ነቲ ሕጊ ሕብረተሰብ ንዕኡ ስለ ዘየስተማቕርዎ ዘለዉ እዩ። ምክንያቱ እምነት ነይሩና። እምነት ኣብ እንታይ መሲሉ እኳ፣ እምነት ኣብ ኪዳን እንተልዩካ፣ እምነት ኣብ ሃገርካ ኣለካ፣ ኣብ ብፃይካ ኣለካ፣ ኣብ ኣካይዳካ ኣለካ፣ ኣብ ከባቢኻ እንኮላ እዩ እምነት ዘሎ። ቀደም ምርዓዋ ከላ ብቃል ኪዳን፣ ሕፀ ክትበሃል ከላ ጓል መን እያ ውርዚቲ፣ ርእሳ ድኒና ትኸይድ፣ ነፈፅ ነፈፅ ኣደ ጓል ክትሕፀስ ኣደ ሕተት ዝበሃል ነይሩ። ሓማት ድሕሪ ውርዚቲ ኮይና ሓዳር መን ተግብር ኢሎምኻ? ሓማት። ንሱ ስለ ዝኾነ ጓል መን ኢልካ፣ እዩ ዝሕተት ነይሩ። ሕጂ ኣብቲ ገለ ገለ እቲ መንግስትና ጠጠው ዘበሎ ልክዕ እቲ ባህሊ ድየድሊ ተሪፉ፣ እቲ ምኹላል ድዩ፣ ሓቲማ ፀኒሓ ድዩ፣ እዚ ድየድሊ ስለ ዝኾነ መንግስትና ኣትሪፍዎ። ቃል ኪዳን ኣብ ቤተክርስትያን ስለምንታይ መንግስትና ድየትረፎ መስልካ? ቃል ኪዳን ስለ ዝኾነ ሓዳር ንምግባር ተኣማሚንካ ንዘለኣለም ክትነብር። ኣብ ቃልሲ ዓወት ንሓፋሽ ብስም ስዋኣት ትምርዖ። ኣብ ዓድና ከዓኒ ቃል ኪዳን ደኹነትካ ዓዊራ ሓንኪሳ ከይትብል ዋላ ንሳ ከምኣ ትምሕል። ኣብዚ ፀኒዐን ኣዴታትና እዞም ኩሎም ጀጋኑ ተወሊዶም ዘለዉ ንሃገር ደምፁን ሃገር ዘውሓሱን ብምንታይ መሲሉ እኳ ጓል መን ኢልካ ዝመፅኦም እየ። ኣዴታትና ኣብ ንእዲ ምስ መፅያን ሰብኡተን ዝፈልጦኦም። ግን ንሶም ግን ኣብ ንግደት ድዩ፣ ኣብ መርዓ ድዩ፣ ኣብ ዮሃንስ ድዩ፣ ነፀላ 2 ሜትሮ ተኸዲና ከላ ንዓኣ ክጎዮም ዝውዕሉ ክርእይዋ ምእንቲ ተተፀጊዖም ክርእይዋ ውዕሉ። ጓል መን እያ ደስ ደስ ከዓ ሪኦማ ከዓኒ፣ በዚኣ ከዓ ኣብታ ንእዲ ከዓ ዝያዳ ፍቅሪ ኣብኡ ከዓ መፅእ። ንሱ ከዓ ህይወት ኮይኑ ከዓ ንዘለኣለም ዋላ ሰብኣያ ድሕሪ ከም ገለ ሓሚሙ ከምዛ ክብልዋ ዝፀንሑ በዓል ወዲ በርሀ ግራት እናፃህያ፣ ክዳን እናሰብ እንዳሓፀባ፣ እናጠሓና፣ ጥሕና ምጥሓን እዩ ነይሩ። ብለይቲ ደቀን ከይርእይወን ጥሒነን ተመሊሰን እየን ደቀን ድዕንግላ ነይረን። እንታይ ስለ ዝኾና እዚአን ዘይነቕሓ ኣይኮናን። ሓዳር ማሙቕ ኣብቲ ቃል ኪዳን ንኽፀንዓ ተባሂሉ ዋላ ትርብሉ ኸዱ ነይሮም ኣቦሓጎታትና። ኣብኡ ከለዉ ጽበይኦም ነይረን። ጎበዝ ነይሩ እንዲ ሽዑ ዳ ጸባ ጸገብ። ከምዚ ናይ ሎሚ ሻሂ ኩባያ ሰትዩ ስቕ ኢሉ ጠርቋሽ፣ ተግሊል ነብሲ ይኮነን ሽዑ። ጎብ ሓዊ ሓዊ ድጨኑ ነይሩ። ከምዚ ንሰን ገዓት በልዓ ገዓት ጠስሚ ንሶም ካብ ጸባ ሰትዩ። እታ ኮይነን ሽዑ ደይተጋግያ መሲሉ እኳ። እቲ ግዜ ግን ግዜ ኣይኮነን ቀይርና ዘሎ። ባዕልና እቲ መንፈስ ስለ ዝኸደ ኣብ ዓድና ብስነ ስርዓት ነይሩ። ሕጂ ኸ ስግር ምሰልና ኸ እንታይ ንኸውን ኣለና? ጓል ድሕሪ ዓርከይ ኢሉ ኣምፅኣልካ፣ ድሓር ከኣ ኣብታ ክልተ ቅነ ድያ ኣብ ክልተ ወርሕኻ ካልእ ዓርኪ ጀብጀብካ ተውፅኣልካ። ብድሕሪኡ ከዓኒ ስሪኡ ብዓኮር ዝበፅሐ ከዓ ሒዛ ትመፅእ። ኣርባዕተ ዓርኪ እኮ እያ ትፈልጥ ኣደ ሄኖጓ። ሰበይቲ ፕረዘንት ናይ ገዛ ምዃና ኣብዚኣ ክንፈልጣ ኣለና። ሰበይቲ ፕረዘንት ናይ ገዛ እያ። ሰበይቲ ተዕጥቐካ፣ ሰበይቲ ተፍትሓካ። ነዴኻ ከይትህባ ኩለ ሽኮር ተኢላቶ ንሰብኣይ ጠጠው ኢሉ ዝገርመካ። ኦቲ ጅግና ሓዊ ሓዊ ዝጨኑ ሰበይቲ እያ ተመርክኾ። ግን እንታይ እዩ? ከምኡ እናበለ ሰብኣይ ድሕሪ ኣነ ኣኽቢረዮ ማዕሪኡ ተጋዲለ እሞኒ ማዕሪኡ ቡምባ ደርብየ ኢለ ድሕሪ ብላዕሊ ዝኾነሉ ኮይነ ኣነ ሰበይቱ ደይኮንኩሲ፣ መቃልስቲ እየ። ኣምላኽ ብኸመይ ፈጢርና? ሰብኣይ ብላዕሊ ኮይኑ እዩ ዝድቅስ ምስኣ። ንሳ ኣይኮነን ብላዕሊ ትኸውን። ሕጂ ዳ ታሪክ ተቐይሩ ከይህሉ እምበሪ ኣይበፃሕናዮ እንዳ ኣለና ዘይፈለጥናዮ እምበር ሰብኣይ ብእውነት ሓቂ ሄኖጓ ኦታ ጎበዝ ጓልታ ጅግና ኣብኣ ምስ በፅሐት ኣብ ትሕቲ ሰብኣያ ርእሳ እያ ተድንን። ኣነ ንባዕለይ ስለ ዝፈልጦ ኣነ ካብ ሰብኣይ ንላዕሊ የምክን ኣነ ጎየ ይኸውን ግን ንሱ ድሕሪ ኸ ኢልኒ ድንን እየ ዝብለሉ ዝገርመካ። ኣብ ካልእ ምክሕቲ ምሽ ኣብኡ ምስ በፅሐኩ ግን ርእሰይ እየ ዘድንን። ስለምንታይ? ከኽብሮ ኣብ ደቀይ ስለ ዝኾነ ከኽብሮ ኣብ ቤት ፍርዲ ይፍታሕን እየ ኢለ። ስለምንታይ? ሓዳረይ ስለ ዝደልየኩ። ኣብ ካልእ ድሕሪዮ እየ ኣነ ዓይነይ ፀቒጠ እየ ዝኸይድ። ስለምንታይ? ንመጻኢ ሓዳረይ ክገብር፣ ሓዳረይ ከይዘርግ። ካብ ሰይቲ መን እያ? ካብ ፍትሕቲ ሰይቲ ክስቶስ፣ ርእሳ እናተፀቐጠት ከይዳ ሰይቲ ክስቶ ክብሉ ንሕሸኒ። ስግር ምሰልና ግን ሕጂ እንታይ ንርኢ ኣለና መሲሉ እኳ፣ ሓዳር ክገብሩ ኢሎም ተመርዕዮም ይወስድወን እሞ ኣብኡ ምስ ከዳ መስገሪ ጥቀማሎም። ጓል ክስተላ ፅቡቕ ዝበለት ከምዚኣ ኢልካ ትህቦ፣ ብኸያ እሞ ድሓን ትኽእሉ እያ ኣብኡ ምስ ከደት ተባሂሉ ኣብኣ እቱ ምሰላ ወረቐት ምስ ሓዛ ግን ዕድል ህበን ቆልዓ ወልዳ ያላ ባ ይብልኦ። ሰልድን ሓዳርን ብሓንሳ ኣይከይድኒ። ውድድር እዩ ዝካየድ ዘሎ ሕጂ። ክልተ ቆልዑ ተወሊደን በተን ደቆም ክበልዓ ትሕሪ ንዕኦም ዝጉሕፍኦም ኮይና፣ እቶም ቆልዑ እንታይ እዮም ዝርእዩ መሲልካ? ምእንቲ ውላድካ ትምስልን ትኽስትን ዝበሃል ኣሎ። ትሓጥእ ትጸድቕ። ምእንቲ ውላድካ፣ እቲ ውላድካ ትዕብዮ፣ ኣቦኻን ኣዴኻን ድሕሪ ዝጻረፉ ርኢኻዮም፣ ትምህርቲ እያ። ላ፣ ንሓውኻ ዓቢ ሓፍ ኢልካ ኮፍ ኣብሎ፣ ማይ ኣምጽኣሉ። ኣነ ንሰብኣየይ ብድድ ኢለ ካብ ዓራት ማይ ድሕሪ ስትየዮ። ድሕሪ ከም ገለ ኮይኑ ደኺሙ፣ ነዛ ጫማ ውፅእ ኣቢለ፣ ዋላ ካልሲ ውፅእ ኣቢለ፣ ማይ ድሕሪ ሂበይ ኣነ ኢደይ ትቑረፅ። ይኸብር እምበር ዝያዳ ክብረኒ፣ ኣብ ርእሰይ ዝሳለመኒ ከዓ እሱ። ክመፅእ ከሎ ኣፍ ደገ መርሓባ ኢለ ጃኬቱ ተቐቢለ፣ ማይ ዝሕል ድሕሪ ስትየዮ፣ ክላ ደይ ምሳኻ ውዒለ ቤት ፅሕፈት፣ ምሳኻ እንደ ውዒለ ኢለ እግረይ ሰቒለ ድሕሪ፣ ይዓኻ ቀብለና ማይ ንስኻ ትሓይሽ ድሕሪ ኢለዮ። ሓዳር ዘይኮነ እዚኣ ውድድር እያ። ሓዳር ኣይኮነትን። ሕጂ ኣብ ደይ ዓቕመይ ምእንቲ ከኣቱ ደይ በልበላይ ኣትያ ካብ ክሳይ ከይኣቱ ሄኖጓ ናይ ለምን ናይ ቀደምን ሰማይ ንመሬት እዩ። ምሕረት ኣውርደለን እምበር ኣብ ኩሩ ኩሪኣ ትኸድነት ሰበይትን ኣብ ልዕሊ ሰለፋ ትኸድነት ሰበይትን ንመናን ሰላም በል ተኢሎምኻ ንመን ሰላም ትብል? ሄኖጓ ዋላ ባዕልኻ ነታ ኩሩ ኩሪኣ ትኸድነት በዓልቲ ዓለባኻ ሰላም ትብል። ነታ ጋመ ተቆነነት ምስልኻያ ንሳ ደስ ትብለካ። እምበር ስቕ ኢላ ቁንጮ ቁንጮ ዝኾነት ከም ገለ ዓይነት ሰብ ተኾይና፣ ዋ፣ እዚኣ ንጓል ሕድርትና ጥራይ ኢኻ ትብላ። እምበር ንሓዳር ኣይትምነያ። ድሕሪ ባኮ ሂባ ንሰብኣያ ኪድ ባራ ትብሎ ኮይና፣ ውድድር ሕጂ እዚ ገሊኡ ካልእ ኣረኣእያ ክህልዎ ክእል፣ ገለ ከም ገለ። ግን ኣብቲ ሓቂ ሰብኣየይ ድሕሪ ክብል ኣነ ንጉስ እየ እምበር ሕማቕ ኣይኮንኩን። ኣይንቕሕትን እያ ዝብለኒ ሰብ ተኾይኑ ንሱ ጥራይ ዶ ይንቕሑ ክብሎ ዝኽእል። ምኽንያቱ ሰብኣይካ ህይወትካ መቃብርኻ ምሳኻ እዩ። ኣቦ ደቅኻ እዩ፣ ደውልደካ ንሱ እዩ። ሽግርካ ዝዓመልካ ንሱ እዩ። ሓማትካን ሰብኣይካን ሓሙትካን ከባቢኻን ድሕሪ ተኽብር ኮይንካ ክቡር ኢኻ። ብኣምላኽ ክቡር፣ ብሰብ ክቡር፣ ብሓዳርካ ክቡር፣ ብደቅኻ ክቡር ኢኻ። እሱ ስለ ዝኾነ እኮሎ ድሓርካ ኣብ ደክሳይ ከይኣቱ ሄኖግ ሓወይ። ኣራይ ጋርቀሽ ኣዝየ የመስግነኪ ስለቲ ሰፊሕ መግለፂኺ ኣዝየ የመስግን። ክብርን ምስጋና ንብፃሕኺ ኣዝየ ቀኒለይ ብስመይ ብስም መደብና መደብ ደቂ ሓደ ልቢ ኣራይ። የቐኒለይ ኣሉ። Thank you. Thank you. ሓራይ። ኦኬ። ክበኩም እየ ብሪጋ ስለ ዝኾንኩም ግን ዓቕሊ ግበሩ፣ በርከ ብዙሓት ኢኹም ዘለኹም። ኦኬ። ዋ። ኣራይ። ዕርዲ ጀጋኑ። ዕርዲ ጀጋኑ። ሃሎ፣ ሃሎ፣ ዕርዲ ከመይ ምሳኻ? ጽቡቕ፣ ጽቡቕ፣ ድምፂ ውስኽ ኣብል። ኣይሰማዕንን እንዲያ ትበላ። ሰማዕካ ኣለኹ፣ ግን ዓው በል፣ ድምፂ ግብር ኣብለላ ቁርተይ። ኦኬ፣ ከመይ ትኾኑ? ሰላም ዲ? ሰላም እዩ፣ ሰላም፣ ሰላም። እንታይ ዳ ሓዊ ዘሪእካላ እዛ መደባታ ሎሚ ምሸት? እሞ ናሃልካ ሕጂ ግጠም ስበዓል ጓለ መሽን ክሓይ እንድሕር ዓቕሚ ኣለካ እቶ። ኣይስምዕን ድየ ዘለኹ? ብዝኾነ ደሓን፣ ንኩሎም ኣብ መስመር ዘለዉ ተኸታተልቲ ሰላም መበለለይ። ሰላምታኻ ጣዕሚ ኣለዉ። ጽቡቕ። እቲ መደብ፣ ባህልታትና፣ እቲ ኣብ ኤርትራ ዝነበረ ባህልታት ኣብ ዲያስፖራ ነተግብሮ ኣለና ድያ ትብል እወ፣ መስለኒ። እወ፣ ንኽተሎ ኣለና ዶ ማለት እዩ? እወ፣ ንኽተሎ፣ ነተግብሮ ኩሉ ሓደ እዩ። እወ፣ ሕጂ እንታይ እዩ? ምናልባሽ ኩሉ እቲ ሓቅታት ወይ እቲ ዘሎ፣ ኣሕዋት ኩሉ ገልፅዎ ጸኒሖም ማለት እዩ። ኣነ እውን ካብቲ ናቶም ንዓጸብ ፍልይ ዝበለ ስነ ሓሳብ እውን የብለይን። እቲ ባህልታት፣ ክብርታት፣ ጸታ ብዘይፈሊ፣ እቲ ግበር የለን። ኣብ ክልቲኡ ጸታ ማለት እዩ፣ እቲ ግበር የለን። ምክንያቱ ሓደ ኣብቲ ናይ ሓዳር እንተኾይኑ ኣብ ሃገርና ኣቦታትናን ኣዴታትናን ብኸመይ እዮም ኣዕብዮሙና፣ እንታይ ዓይነት ኣመሰራርታ ሓዳር ወይ እንታይ ዓይነት እምነት እዩ ነይርዎም፣ ንማንም ሰብ ስውር ኣይኮነን። ልዕሊ ዝኾነ እቲ እምነት ነይሩ እዩ፣ እቲ ቃል ኪዳን። ቃል ኪዳን ኣብ ቤተ ክርስቲያን ክትኣስር ከለኻ ኩሉ ግዜ፣ ሓሚማ፣ ጸሚማ፣ ዓዊራ ንኸይትጠልማ፣ ንሳ እውን ንኸይትጠልመካ በዚ እቲ መሓላ ዝግበር ማለት እዩ። ልዕሊ ዝኾነ እቲ ቃል ኪዳን ኣብዚ ምጥላም ኣሎ፣ ምኽሓድ ኣሎ። ካልእ ነዚ ተግቢርካ ኣብዚ ዲያስፖራ መጺእካ ኣለኻ። ኣብዚ ዲያስፖራ ዝግበር ዘሎ ልክዕ እቲ ቃል ኪዳን ዝተተግበረ ንሱ ኣይቅጽልን እዩ። ወላ እውን ኣብዚ መርዓ፣ ክትገብር ከለኻ ማለት፣ ክትዋሰብ ከለኻ፣ ኣብ መንጎ ክልቴኻ፣ ኣብ መንጎ ክልቲኡ ጾታ ዝግበር እቲ ናይ ሓዳር መስርሕ ብኸመይ ከም ዝዓበኻ ንዕኡ ክሒድካ ኣብቲ ሸይጣናዊ ናይዞም ዘለናዮም ኣህዛብ እቲ ናቶም ባህልታት፣ እቲ ናቶም ክብርታት ንኡ ሒዝካ ምኻድ። ጠቕላላ እቲ ናህና ዘዕበየና ባህልታት ወላ ክብርታት ኩሉ ከምዚ ክጥቀስ ዝጸንሐ ንሕና ነተግብሮ የለና። ግን ከነተግብሮ ከዓ ይግባእ። ዝያዳ ሕጂ ኣብዚ ጉዳይ እዚ መን እዮም ዝህሶ እዩ? ኣብቲ፣ ኣብ መንጎ ክልተ ሰብ ሓዳር እቲ ረብሓታት፣ እቲ እምነት ብረብሓ እዩ ተቐይሩ፣ ከምዚ ክዝረበሉ ዝጸንሐ። ክትረብሕ ኢልካ ግን ወላ ንክልቴኻ ነብስኻ ስኢልካ ዋላ እኳ በበይንኻ እንተሃለኻ ቀንዲ ዝህሰዩ ግን እቶም ዝወለድካዮም ቆልዑ እዮም ዝህሰዩ። ምክንያቱ መቐረት ኣደ፣ መቐረት ኣቦ ናይ ክልቲኡ ጾታ፣ ክረኽቡ ይግባእ፣ ተመልሚሎም ክዓብዩ ይግባእ። ሓደ ሰብኣይ ካብ ሰበይቱ ኣብዚ ዲያስፖራ ተፈቲሑ፣ እታ ሰበይቱ እውን ካብኡ ተፈቲሓ ማለት እዩ። ልዕሊ ዝኾነ እቶም ዝወለድዎም ቆልዑ ኣብ ጎኒ እታ ኣደ እዮም ዝኾኑ። ሕጂ ግን፣ እታ ኣደ ግን እቲ ናህና ክብርታት ወይ እቲ ናህና ናይ ህዝቢ ኤርትራ ባህልታት ከምኡ ጌራ ተርእዮም ኣላ ድያ? ኣይኮነን። ካብ ኣቦን ኣደን ኤርትራዊ ከም ዘይተወልዱ ከም ደቂ ዛግራ ፋሕፋሕ ኢሎም ኣይፈልጥዎም እዮም። ኣይፈልጥዎም እዮም። ቤን ከይዶም ኣበይ ኣትዮም ኣይፈልጥዎም እዮም። ባዕሎም ከም ዘይዕበይዎም፣ እቶም ቆልዑ ኣቦን ኣደን ከም ዘለዎም ኣይፈልጡን እዮም። ዳርጋ ኣብዚ ዲያስፖራ ከም ንርእዮ ኣቦምን ኣዲኦምን እቶም ጸዓዱ ምዃኖም ጥራሕ እዮም ዝፈልጡ። ነቦም ነዲኦም ከም ዘይፈልጥዎም እዮም ዝኸዱ ማለት እዩ። እዚ ሕጂ ሓደ ኣታ ኣደ ከም ኣደ ማለት እዩ። ልክዕ እቲ ባህልታት ናይቲ ናህና ናይ ኣብ ሃገርና ወይ ከምቲ ኣተዓባብያ ናይ ቆልዑ ከመይ ኢሎም ዓብዩ፣ ዓብዮም ከ ኣብ ከመይ ደረጃ ክበጽሑ ኣለዎም ዝያዳ እንዳፈለጠት ከላ ግን ዝያዳ እቲ ኣቦ ኣብቲ ገዛ ዘይምህላው እውን እታ ጓል ኣንስተይቲ እታ ኣደ ማለት እዩ ነቶም ቆልዑ ኣብ ካልእ መኣዝን እያ ትሰዶም ማለት እዩ። ስለዚ እዚ ሕጂ እቲ ይትግበር ኣሎ ዶ እቲ ባህልታት ኣብዚ ዲያስፖራ ንዝብል ግን ኣብ ክልቲኡ ፆታ ማለት እዩ። ኣብ ደቂ ኣንስትዮ ይኹን ኣብ ደቂ ተባዕትዮ ይትግበር የለን፣ ጠቕላላ የለን። ካልእ ኣብዚ ናይ መንእሰያት ወይ ኣብዞም ዘይመሰሉ ደቂ ተባዕትዮ ይኹን ደቂ ኣንስትዮ ማለት እዩ፣ ብኸመይ ከም እናዕበየና እውን ኣይንፈልጦን ኢና ዘለና። እቲ ንዓና ዘዕበየና እቲ ኣቦናን ኣዴናን ወዲቕና ከይንስበሮም፣ ከይንጠምዮም፣ ከይንዓርቆም፣ ከይንፀምኦም፣ ከመይ ገይሮም ከም ዘዕበዩና፣ ከመይ ገይሮም ኣብ ዝብፃሕ ከም ዘብፅሑና ከይፈለጥና ንዕኡ ረሲዕና ኣብዚ ንኸዶ ዘለና ኣገባብ ወይ ንኸዶ ዘለና ኣከያይዳ ብመሰረቱ እቲ ዝዓበናዮ ወይ እቲ ክብርታት ዘዕበየና ንዕኡ ረሲዕና ኣብ ካልእ መኣዝን ተዋፊርና ንርከብ ማለት እዩ። ሕጂ እዚ ኣብቶም ዓበይቲ ሰብ ሓዳር ዘሎ ጥራሕ ዘይኮነ ኣብቲ ንኡስ ወለዶ እውን ከይተረፈ ዳርጋ ብሓፈሻ እቲ ኤርትራዊ ዜጋ ኣብዚ ዲያስፖራ መፂኡ ዘሎ ከምቲ ባህልታት ንኸይድ ኣለና ዶ እንተኢልካ ጠቕላላ ንኸይድ የለናን። ምናልባሽ ኣብ ሓዳረን ፀኒዐን ኣብ እምነተን ፀኒዐን ዝኸዱን ዝኸዳን ክህልዉ ይኽእሉ እዮም። ሕጂ እንታይ ኢና ግን ክንብል ዘለና? ካብቲ እቲ ዝበዝሐ ካብቲ ባህልታት ክብርታት ወፂኡ ዝኸይድ ስለ ዘሎ ንዕኡ ጥራሕ ኢኻ ክትርኢ። ብኡ ኢና ከዓ ክንዛረብ ዘለና። ምክንያቱ ነቲ ሓደ ሓደ ኣብ እምነቱን ኣብ ቃል ኪዳኑን ኣብቲ ባህልታቱ ኣኽቢሩ ዝኸይድ ዘሎ ብዛዕባኡ እንድሕር ክንዛረብ ተዳ ኮይና እሱ ውሑድ ስለ ዝኾነ ንሕና ንዕኡ ሒዝና ክንዛረብ ዘይኮነ ነቲ ዝያዳ ዓብላሊ ኮይኑ ዘሎ ብፐርሰንተጅ ንሪኦ ዘለና ብኡ ኢና ክንዛረብ ዘለና ማለት እዩ። እሱ ስለ ዝኾነ ከዓ ኢና ንዛረብ ዘለና። ምናልባሽ ኣብዚ ዝከታተላን ዝከታተሉን ዘለዉ ኣሕዋት ዓበይቲ ንኣሽቱ ኣዴታት ኣቦታት ክህልዉ ይኽእሉ እዮም። ንኩሉ ዝውክል ግን ኣይኮነን። ምክንያቱ ኣብ ሓዳሩ ፀኒዑ ወይ ፀኒዓ ልክዕ እቲ ባህልታት ክብርታት ሒዙ ዝኸይድ ሓዊ ሓፍቲ ክህሉ ይኽእል እዩ። ግን ብፐርሰንተጅ ክንሪኦ ከለና ግን ነቲ ብዝሒ ቁፅሪ ንዕኡ ኢና ብኡ ኢና ክንዛረብ። ንኩሉ ዝትንክፍ እውን ኣይኮነን እዚ ዘረባ እዚ። ምናልባሽ ኣብ ዝሓለፉ ኣሕዋት ክገልፅዎ ዝፀንሑ ኣብኡ ሓደ ሓደ ፅሑፋት ክከታተል ፀኒሐ ብሰንኪ ንቑፅ ይነድድ ርሑስ ተለኪምና ገለታት ገለ ዝብል ፅሑፋት ርኢ ፀኒሐ ማለት እዩ። ስለዚ ንኩሉ ዝውክል እውን ኣይኮነን። እቲ ባህሉን ክብሩን ልምዱን ኣኽቢሩ ዝኸይድ ወይ ትኸይድ ነዚ ንዕኡ ዝውክል ኣይኮነን። ማለት ነብስኻ ባዕልኻ ኢኻ ትፈልጣ፣ መን ምዃንካ ነብስኻ ባዕልኻ ትፈልጣ። ድሕሪ ብነብስኻ እንድሕር ክትተኣማመን ዘይትኽእል እንተ ደኣ ኮይንካ፣ ካልኦት ዝገበርዎ እንድሕር ንዓኻ ዝስምዓካ እንተ ደኣ ኮይኑ፣ ንስኻ እውን ወላ እቲ ተግባር ግበሮ ደኣ እምበር ኣብቲ ስነ ሓሳብ ግን ካብኦም ዘፍሊ እውን የብልካን ማለት። ስለዚ በጠቓላሊ ኩሉ እቲ ኣሕዋት ኩሉ ገሊፆሞ እንዲዮም። ንሕና ግን ኣብ ዲያስፖራ ዘለና ባህልታትናን ክብርታትናን ነተግብሮ ኣለና ዶ ወይ ንዕኡ ሒዝና ንኡ ተኸቲልና ንኸይድ ኣለና ዶ ንዝብል ሕቶ ግን ንኸይድ የለናን። ኣምላኽ ምሕረት ኣውርደልና፣ ባህልታትናን ክብርታትናን ነኽብርን ዓቂብናን ብኡ ተቐይድና ከዓ ንኸይድ ግበረና ጥራሕ ኣነ ክብል ዝኽእል እምበር የለን ኣርባዕተ ነጥቢ ጥራሕ ኣነ ክገብረሉ ዝኽእል። ስለቲ ዝሃብካኒ ዕድል የመስግነካ። ክብርን ሞገስን ሰማእታትና ይኹን፣ ወትሩ ዓወት ንሓፋሽ። Thank you። ኣነ እውን የመስግነካ ጸያርዲ። Thank you። ሓራይ ምናልባት ብዙሓት እንዲኹም ዘለኹም፣ እስኪ ወዲ ዑመር ክንበካ ኢና። ብሳሆ ክዛረብ ኣለካ ግን ምሽ እዚ ብትግርኛ ግደፎ ንዓና ምቕሻሽ። ብሳሆ ክትዛረብ ኣለካ። ሳልሕ ዑመር፣ ሳልሕ ዑመር ከመይ ኣምሲኻ? መርሓባ ሄኖካ፣ ከመይ ኣምሲኻ? ሕጂ ብትግርኛ ዘይኮነ ብሳሆ ክትዛረብ ኣለካ ሎሚ፣ ብሳሆ። እሞ ሳሆ ዝሰምዑ ኣለዉ ዶ? እዋ፣ ኣንታ ይፍለጥ፣ ወላ ኣብቲ ከባቢኻ ተልዮም ክልተ ቆልዑ ኣኽሉነ። ሓራይ ቀጽል፣ ስኬርሶ፣ ቀጽል። ሕጂ ብዝኾነ እቲ ኣልዒልካዮ ዘለኻ ኣርእስቲ ብጣዕሚ ጽቡቕ እንድዩ። ሽወያ ብጣዕሚ መሃሪ፣ ብጣዕሚ ደስ ዝብል እዩ። ኩሉ ግዜ ተኸባቢርካ እንተኸድካ እዩ ዝበለጸ። ብዝያዳ ከዓ ጓል ኣንስተይቲ ብርሃን ገዛ፣ ብርሃን ናይ ዓለም ስለ ዝኾነት፣ ጓል ኣንስተይቲ ክትከብር ክትክእል ኣለዋ ማለት እዩ ኣብ ሓዳር። ስለምንታይ ተልካኒ፣ ንስኻ እቲ ሓዳር፣ ኣብ ሓዳር ከለኻ ክልተኻ 50-50 ጌርካ እንድኻ ክትቅጽሎ እቲ ሓዳር። ከምኡ ክንሱ ግን ሕጂ ብዝያዳ ግን ንዓ ከተኽብራ ክትክእል ኣለካ። ክብሪ ተሂብካያ ከዓ ክብሪ ትበካ፣ ክብሪ ተዘይሂብካያ ግን ትጠራጠር ዝኾነ ይኹን። ምክንያቱ እንታይ እዩ ዓስዓስ ዘብሎ ዘሎ? መግቢ ድዩ ጎዲልዎ? ክዳን ድዩ ኣፍሲሕዎ? ዋላስ እንታይ እዩ ሓሳብ ዘየካፈልክዎ ድዩ? እንታይ እዩ ኮይኑ? ዝኾነ ኢላ ንሳ ሕጂ ናይ ውሽጢ ሓሳብ ትገብር ትኽእል እያ። ባይዘወይ ግን ሕጂ ንኣብነት ከም ኣብነት ኣነ ክነግረካ፣ ብርሃን ዘለዋ ገዛን ብርሃን ዘይብላ ገዛን ይፈላለያ እየን ሓቂ ይመስለኒ። ሕጂ ጓል ተንስተይቲ ኩሉ ግዜ ብርሃን ናይ ገዛ ስለ ዝኾነት ቀዳምነት ናይ ቀዳምነት ንዓኣ ክብሪ፣ ብርሃን፣ ኩሉ ፍሽኽታ ንባዕሉ ዕግበት ልቢ እዩ ፍሽኽታ ማለት እዩ። ሕጂ ንዓ ኩሉ ነገር ከተካፍላ ክትክእል ኣለካ። ሕጂ ንኣብነት ሰሙን ሙሉእ ሰሪሕካ ሓንቲ መዓልቲ ምስኣ ናይ ሻሂ ግዜ ሂብካ እቲ ዘሎ ናይ ገዛ ሽግር ኩሉ ከተዕልላ ክትክእል ኣለካ። ከምዚ ናተይ ኣተሓሳስባ ካባይ ዝልብሙ ተዛሪቦሞ እዮም፣ ኩሉ ፈትፊቶሞ እዮም፣ ከምዛ ፍትፍት ናይ ኣደይ ማለት እዩ። ስለዚ ጓል ተንስተይቲ ከዓ ብመጠኑ ከዓ ንወዲ ተባዕታይ ከዓ ከተኽብሮ ክትክእል ኣለዋ። ከምዛ ጓል ቀሺ ክብርቲ ሓፍተይ ክትዛረቦ ዝፀንሐት ብሱል ትግርኛ ኣብ መሬት ዘይወድቕ ብጣዕሚ ጭዋዳኻ በሲዑ ኣብ ዓፅምኻ ኣብ ኣንጉዕኻ ዝኣቱ ዘረባ ክትዛረብ ፀኒሓ። ናይ ባህልና ናይ ሕብረተሰብና ክቡር እዩ። ምክንያቱ ሕብረተሰብ ኤርትራ ኩሉ ግዜ ንነብሱ ክብሪ ሂቡ ነቲ ዝመፆ ጋሻ እውን ክብሪ ዝህብ ሰብ ስለ ዝኾነ ባህሊ ናይ ኣቦታትና ባህሊ ናይ ዓድና ከነጥፍእ የብልና። ንኣብነት ሕጂ ኣብ ደገ እንድሕር ትነብር ተኮይንካሲ ኣብኡ ሓዳር ትገብር ተኮይንካስ እቲ ሓዳር እንታይ ይኸውን ኣሎ? ኣነ ገንዘብ ብዛዕባ ገንዘብ፣ ገንዘብ ወረቀት እዩ። ገንዘብ ኣሚንካ ንሓዳር ትብትን ድሕር ዳ ኮይንካ እዚ ወላ ሓንቲ ሓዳር ክትብሎ እውን ኣይትኽእልን ኢኻ፣ ኪዳን ክትብሎ እውን ኣይትኽእልን ኢኻ። ንኣብነት ሲ ግደፍ ንሕና ደቂ ሰባት ስጋ ለበሽ ደቂ 9 ወርሒ ደይኮናስ ሰማይን ምድርን እውን ብኪዳን እዩ ደው ኢሉ ዘሎ፣ ከምቲ ናተይ ኣተሓሳስባ ማለት እዩ። ስለዚ ዘይንስኻ ዘይናህካ ባህሊ፣ ሕጂ ኣነሲ ዘይናተይ ዘይናይ ኣቦይ ሒዘ እንድሕር ከይደስ ዓዲ ቀይረ እሞ ዘይናይ ኣቦይ ዘይናተይ ክሕዝ ኣለኒ ኢለ እንድሕር ነቲ ዝነበረኒ ወይ ከዓ ነቲ ዘዕበየኒ ባህልን ልምድን ፅቡቅ ስነ ምግባርን ኣጥፍየ ናይቲ ፃዓዱ ወይ ከዓ ናይቲ ዘለኽዎ ዓዲ ባህሊ ዝሕዝ እንድሕር ኮይነ፣ ኣነ ንሶም ይንዕቑኒ ኣለዉ፣ እቲ ናተይ ሕብረተሰብ እውን እቲ ናቱ ክብሪ ይቕንጥጥ ኣለኹ። ስለዚ ኣብዚ ሃሊና ሃሊና ኣብ ሓዳርካ ምንባር ዝበለፀ እዩ። ሓዳር ማለት ሓላፍነት ማለት እዩ። ሓዳር ማለት ግሉፅነት ማለት እዩ። ሓዳር ማለት ክብሪ ናይ ሕብረተሰብ፣ ሓዳር ማለት ክብሪ ናይ ስድራ ቤት ማለት እዩ። ስለዚ ሓዳር ከዓ እቲ ዝዓበየ ሓላፍነት ስለ ዝኾነ ከምቲ ናተይ ዘለኒ ኣተሓሳስባ ደቂ ተንስትዮ ከዓ ክብሪ ክትህባ ክትክእል ኣለክን ንሰብኣይክን። ኣነ ከዓ ከም ወዲ ተባዕታይ መጠን ክብሪ ክህበን ኣለኒ። ምዕዶ ኢኻ ትምዕድ ዘለኻ ሕጂ ማዕዳ እንድያ። ምናልባት ኣርእስትና ግን ነተግብሮ ኣለና ዶ፣ ነተግብሮ ኣለና ዶ እያ ትሕቶ። ሕጂ ማዕዳ ካሊእ እዩ፣ ነተግብሮ ኣለና ዶ? ኣብኡ ክመፀልካ እንደ ሰሚዐ ኣለኹ። ኣብኡ ክመፀልካ እየ። ነተግብሮ የለና፣ ይትግበር የሎን። ንሱ እዩ ዘዛርበኒ እኮ ፀኒሑ። ነተግብሮ የለና ስለምንታይ ትልካኒ? ኣብ ሓዳር ከለኻ ኣብ ኪዳን ከለኻ ሲ እቲ ክንትግብሮ ዝግባኣና ነገራት ሲ ንትግብሮ ኣየለና። ስለምንታይ እንተኢልካኒ ኮፍ እንድሕር ኢልካ ምኽሪ ይርከብ፣ ይህን ምሂን እንተተባሂልካ ሓሳብ ይርከብ። እሱ እኮ እዩ ደየለ ኮይኑ እሱ የለን። እሱ ስለ ዘየለ እኮ እዩ ንሕና ደቂ ተባዕትዮ ሰሙን ክልተ ሰሙን ሙሉእ ለይትን መዓልትን ንሰርሕ። እታ ጓል ተንስተይቲ ኣብ ገዛ ኮፍ ኢላ ትፅበየካ መተዓልልቲ ትስእን። ንኣብነት ሕጂ እንታይ ክትከውን እያ? ገለ ይድውለላ፣ እቲ ሓደ ይድውለላ፣ እቲ ሓደ ይድውለላ። ንስኻ ከዓ መን እዩ ዝድውለልክ ዘሎ ኢልካ ከዓ ምስኣ ጫው ክትብልኻ ድሕሪኡ እንታይ ይኸውን ኣሎ? ኣብ ሓዳር ከዓ ፀገም ይመፅእ ኣሎ። ስለዚ እዚኣ እታ ጠንቅሲ ቴሌፎን ከማን ጠንቂ ኣለዎ ማለት እዩ። እወ እቲያ ቴሌፎን ጠንቂ ኣለዋ። ሕጂ እንታይ ኣላ መስለካ? ሓንቲ እንታይ ገይራ ይመስለካ? እቲ ዘለናዮ ቦታ ደሓን ከም ድራር ለይቲ ንውሰዶ ኩላህና ማለት እዩ። ሕጂ ሓንቲ ከምዚ ናይ ስፖርት ትሰርሕ ነይራ፣ መሓዛ ስፖርት ከምዚ ናይ ጂም ትሰርሕ ነይራ። ሕጂ ብኸመይ እንታይ ደኣ ትሰርሒ ገለ ኢላታስ፣ ከምዚ እንድየ ትሰርሕ እሞ ኣነ ምሳኻ ክሰርሕ። ዋ ሕራይ ፅቡቅ ተባሂለን ሒዛታ ከይዳ። ሒዛታ ምስ ከደት ጂም እንዳሰራሓ ከለዋ ሕጂ እታ ሓንቲ መሓዛኣ ዝወሰደታ ድሕሪ ገዛኣ ምስ ከደት መሊሳ እንዳ ዲስኮ ትኸይድ ነይራ። ሕጂ ነታ መሓዛኣ ለኪማታ። እታ መሓዛኣ ከዓ እንታይ ኣለዋ? በዓልቲ ሓዳር እያ፣ ቆልዑ ኣለዋ። ሰብኣያ ኣብ ገዛኣ ኮይኑ ይፅበያ ምስ ቆልዑ። ኣበይ ኣለኺ ኢሉ ተደወለላ። ኣብ ስራሕ ኣለኹ ኣይወፃኹን። እሞ ፋዱስ ናይ ለይቲ ኮይኑ ክሳብ ሕጂ ኣይወፃኽን ኣይወፃኹን። ደሓር ንዓ ዝፈልጥዋ ሰባት ኣጋጣሚ ኣብታ ዲስኮ ረኺቦማ እታ ነገር ብኸማ ፋሕ ኢላ ማለት እዩ። ሓዳር ተበቲኑ ኩሉ ወዮ ኮይኑ ማለት። ሕጂ ከዓሲ ንሕና ኮፍ ኢልና ክንመኻኸር ክንክእል ኣለና በሃሊ ኣነ። ሓዳር ሲ የለን እንተበልና ኣብ ገንዘብ ሰዲዕና ገንዘብ መስድዒ ኮይኑ እቲ ቃል ኪዳን ሲ ፀላኢ እዩ ኮይኑ ከምዚ ምሻለካ ስኡልካ ሓፅኻ ክረምቲ ናብ ዝለምለመሉ ከምኡ ኮይኑ በቃ። ሕጂ ልዕለይ ዝፈልጡ ልዕለይ ለባማት ይሰምዑን ኣለዉ። ክቡራት ሰባት፣ ዓበይቲ ሰባት፣ ምሁራት ይሰምዑን ኣለዉ ካባይ ንላዕሊ ዝፈልጡ። እሶም ከዓ ክእርሙኒ እንድሕር ተጋግየ ክእርሙኒ ከዓ ናተይ ርእይቶ የቕርብ። እዚ ይመስል ናተይ ሓሳብ። የቐንየለይ። ኣዝየ የመስግነካ ሳልሕ ዑመር፣ ወዲ ዑመር የመስግነካ። ኣነ እውን የቐንየለይ። Thank you። ኣጆኹም ከዓ ኣጆኹም ከዓ ኣብ ጎንኹም ኣለኹ፣ ኣብ ጎንኹም ኣለኹ። ለይቲ ይኹን መዓልቲ ትገብርዎ ዘለኹም ብጣዕሚ ፅቡቅ፣ ብጣዕሚ ፅቡቅ መሃሪ። Thank you ሓቢቢ። Thank you። የቐንየለይ፣ የቐንየለይ። ሰላም በለለይ ንደቂ ሓደ ልቢ። እዚኣ ወደሓንኩም። መርሓባ። ሕራይ መርሓባ ኩላኹም ተኸታተልቲ መደብና መደብ ደቂ ሓደ ልቢ። ድሮ ሓደ ሰዓትን ፈረቓን ጌርና ኣለና ካብ ንኣቱ። ምናልባት እዚ ርእስቲ ቀሊል ኣርእስቲ ኣይኮነን። ሕጂ እንታይ ይብሉ፣ ዓዲ ይተኣከብ ምኽሪ ክርከብ ይበሃል እዩ። እታ ሕቶ ባህልና ንኽተሎ ኣሎና ዶ? ንዓሻ ሓፂር መስሎ ኸውን፣ ንሰፊሕ ግን እዞም ዝረኣኹሞ መፅሓፍቲ ሲ ገና ከማን ኣይወዳእናዮን ኣይጠዓምናሉን ማለት እዩ። ምናልባት ግን ሕጂ ኩሉ ግዜ እቲ ክንመሃረሉ ዝግብኣና ክንመሃረሉ ኢልና ይሄን ምሄን ተባሂልና ኩሉ ግዜ ዓርቢ ዓርቢ ከምዚ ዓይነት ክቕፅል እዩ። ናይ ባህሊ ድዩ፣ ናይ ካልእ ታሪክ ድዩ፣ ናይ ካልእ ገለ ድዩ፣ ኩሉ ግዜ ምስቲ ከምቲ ርእስትና ኩሉ ግዜ ንብሎ ዋዛ ምስ ቁም ነገር ኢና ንብሎ። እቲ መርዓ ንገዛ ርእሱ ከምዚ ክንመሃረሉ ኢልና ኢና ነቕርቦ። ገለገለ ሰባት ከም ካልእ ክወስድዎ ክእሉ ኾኑ እዮም። ንምንታይ ኢልና ኢና ግን ኣቕሪብናዮ? ዋዛ ምስ ቁም ነገር ባህሊ ናይ መርዓ ክንፈልጥ፣ ጓል ከመይ እያ ትምርዖ፣ ወዲ ከመይ እዩ ዝምርዖ፣ ናይ ጓል ክብሪ እንታይ ይመስል፣ ናይ ወዲ ክብሪ እንታይ ይመስል፣ ኣብቲ መንጎ ዘጋጥም ዝነበረ ወይ ደሎን ሕጂ እንታይ ይመስል፣ ኩሉ ግዜ ሕጂ ነዚ ገዝሚ ንዝምልከት፣ ክብርታት ናይ እንዳባ ዝምልከት ነዚ ክንብል ኢና ኩሉ ግዜ መደብ ዓርቢ መሃሪ ኩሉ ግዜ እንታይ ንብል? ዋዛ ምስ ቁም ነገር። ሕጂ እቲ ዋዛ ምስ ቁም ነገር በቲ እናተሰሓቕና ከለና እናሳዕሳዕና ከለና በቲ ከዓ ኩሉ ግዜ እንታይ ከምዚ ኣፕሮቲቮ ንገብሮ ኣለና ማለት እዩ። መኽፈቲ ሸውሃት ማለት እዩ። እቲ ዋዛ መኽፈቲ ሸውሃት እዩ። እቲ ዋዛ ማለት እዩ። ምናልባት ኩሉ ግዜ ሕጂ ንሕና እሂን ምሂን እንተዘይተባሂልና ወይ ከምዚ ኢልና እንተዘይፈሊጥና ካባይ ጀሚረ ብዙሕ ነገር ክመሃር ክእል ካብዚ ዋላ ነታ ርእስቲ የዳልዋ ኣነ ብዙሕ ነገር ግን ኣሎ። ስለዚ ሎሚ ምሸት በዚኣ እውን ክዛዝማ ኣይክእልን እዩ። ምክንያቱ እቲ ግዜ ኣኽለና ኣሎ፣ እቲ ግዜ እውን ፃረተና ስለ ዘሎ ኩሉ ግዜ እዚኣ ግን ኣብታ ትመፅእ ዘላ ዓርቢ ክነቕርባ ኢና። ዋዛ ምስ ቁም ነገር ስለ ዝኾነ ምናልባት ሽዑ እውን ምናልባት ብዙሓት ኣለኹም ኣብዚ ከይትቀየሙ፣ ንኩላኹም ክበፅሓና ኣይክእልን እቲ ግዜ እውን ጫረተና ስለ ዘሎ። ስለዚ ኩሉ ግዜ ዋዛ ምስ ቁም ነገር ኣብ መርዓ፣ ዋዛ ምስ ቁም ነገር ኣብ ባህሊ፣ ዋዛ ምስ ቁም ነገር ኣብ ኩሉ፣ ዋላ ኣብ ፍትሕ። እዚ ሕጂ ዋዛ ምስ ቁም ነገር ኢና ንኸዶ። ሕጂ ንሕና ንሕና ኢና ንብል፣ ደይ ንሕና ክንከውን ኣይንኽእልን ኢና ንሓቀይ። ምክንያቱ ደይ ንሕና ዝገብረና ባህልና ምስ ነጥፍእ፣ ሃይማኖትና ምስ ነጥፍእ፣ ታሪክና ምስ ንድምስስ፣ እዚ ኩሉ ግዜ እዚ ምሸት ምሸት ነምስየሉ ዘሎ ንልቢ ዘለዎ ኣብ ሓደ ስድራ ኢና ነምስል ዘለና። ሓደ ካብቲ ባህሊ እዩ። ሓደ ካብቲ ባህሊ እዩ። ምክንያቱ ሰብ እኮ ኣብ ገዝኡ ዩቱብ ኣለዎ፣ ክስዕስዕ ይኽእል፣ ክፃወት ይኽእል እዩ። መደብ ዓርቢ እንተኢልና ምፅዋት ጥራይ ዝመስሎ ክኸውን ኣሎ። ኣብ ሓደ ገዛ እንዳ ሻሂ ከተምስል ንዓናይ ሻሂ ንስተ፣ ኣብ ገዛኻ ሻሂ ኣሎ፣ ካፈ ኣሎ፣ ሓቀይ ኣብ ገዛኻ መስተ ኣሎ። ካብቲ ናይ ገዛኻ ወፂኻ ግን ኣብ ደገ ንምንታይ ኢኻ ሓቢርካ ክትሰቲ መታ? ዓርክኻ ድውለልካ፣ መሓዛኻ ድውለልካ፣ ደገ ወፂኻ ኩሉ ግዜ ትዕልሎን ትሰትዮን ትበልዖን በበይኑ እዩ ምስቲ ናይቲ ገዛ መቐረት ኣለዎ። ስለዚ ኣብ ገገዛና ካብ ነምሲ ኣብ ሓደ ክነምሲ ከዓ መቐረት ኣሎ። በቲ ዋዛ ምስ ቁም ነገር ከዓ ንምሃር ኣለና። ዋዛ ምስ ቁም ነገር ስለ ዝኾነ ሕጂ ምናልባት ኩሉ ግዜ ሕጂ እንታይ ኢና ክንገብር? እቲ ንሕና ንገብሮ ወይ እቲ ንሕና ንዛረቦ ከዓ ኣብ ለልብና ክሓድር ከዓ ኩሉ ግዜ ምሕፅንታና እዩ ማለት እዩ። ምናልባት ግን እዚኣ ካልኣይ ክፋል ኣብ ዝመፅእ ዘሎ ዓርቢ ተተወዲኣ ፅቡቕ፣ ሽዑ እውን ተዘይተወዲኣ ከዓ ቀዳማይ ካልኣይ ሳልሳይ እንዳበለት ክንቅፅል ኢና። እንተ ንሎም ምሸት ግን እቶም ዕድል ዘይረኸብኩም ኣብ ዝመፅእ ዘሎ ዕድል ክትረኽቡ ተስፋ ገብር። ምክንያቱ ሓደሽቲ ሓደሽቲ ከዓ ክንህብ ኢና ሽዑ እውን። ብዝኾነ ግን እዚ ቀፃሊ ክቕፅል እዩ። ናይ ሎም ምሸት ግን ከምቲ ልሙድ መርዓ ክህልወና እዩ ማለት እዩ። መርዓ ከመይ እዩ፣ እንታይ እዩ፣ ከመይ እዩ ንዝብል ግን ኩሉ ግዜ ሕጂ ዋዛ ምስ ቁም ነገር እዩ ዝመርዓውን። ሎሚ ምናልባት ንሕና ንጥቀመሉ ዘሎ እቲ ግዜ ምሕፃር ስለ ዘሎ እቲ እንዳባ ዝበሃል ኣቦ ኣደ ናይ እንዳ ሓሙ ናይ እንዳ ጓል ማለት እዩ፣ በቲ ከዓ እንዳ ወዲ ኣሎ። ስለዚ ነቲ ግዜ ክንቁጥብ ግን ሕፅር ክነብሎ ኢና። ሎሚ መነመን እዮም ዝምርዓው፣ መነመን እየን ሓማት ዝኾና፣ መነመን እየን ከዓ ሕሙ ዝኾኑ ከዓ ገለ ፈይ ክነብል ኢና ካብቲ ልሙድ ማለት እዩ። ስለዚ እታ ትምርዖ እኳ ኣይትስሕቶን ትኸውን፣ እቲ ዝምርዖ እውን ኣይስሕቶን እዩ። ፍሽኽ ፍሽኽ እዮም ዘብዝሑ ኩሉ ግዜ እቶም ዝምርዓውን ዝምርዓዋ እንተሪኦሞ በጋጣሚ። ምናልባት ግን ሎሚ ወይዘሮ ዳሽ ምስ ኣቶ ክሽቶ ዳሽ ክትምርዖ እያ። ሓሙናን ሓማትናን ከነላልየኩም ኢና። ናይ ሎሚ መዓንቲ ቀዳመይቲ ሓማትና ኮይና ዘላ ወይዘሮ መብራት ሃይለ ቀዳመይቲ ሓማትናን ምኽትል ናተን ኮይኑ ዘሎ ሓሙና ከዓ ልክዕ ኣቶ ወዲ በርሄ። እዚኦም ክልቲኦም ናይ ሎሚ ኣብቲ ናይ እንዳ ጓል እንዳ ወዲ ሓሙ እዮም። ምክንያቱ ናብ ዲያስፖራ እቲ ባህሊ ቁንጭል ኢኻ ተብሎ ኣብ ሓደ ዳስ ስለ ዘለዉ። ምናልባት እቶም ዝምርዓው ዘለዉ ቀስ ኢለ ከላልየኩም፣ እቶም ኣዕሩኽ ከዓ መሓዛ ናይታ መርዓት ቀንዲ ትኽትንፋስ ናታ ሚሉ ኦይል እያ። መሓዛ እያ፣ ብደይ ብኣ ኣይኮነለይን እያ ትብል ተሓዚት ቤለው ማለት እዩ። ተሓዚት ቤለው እሳ ካብ ኮነት፣ ነቲ ዓርኪ እውን ግድን ከድልዮ እዩ። ከምዚ ትፈልጥዎ መቸም ኣብ ዓርኪ ዘሎ ከማን ፅቡቕ ነገር እዩ። ስለዚ እቲ ዓርኪ እውን ዓርኪ ስለ ዘድልዮ እቲ ዓርኪ ከዓ መን እዩ ናብኡ ከማን ፈይ ከብለኩም ማለት እዩ። ናይ ሎሚ ቀንዲ ዓርኪ ኮይኑ ዘሎ ኣቶ ዕርዲ ጀጋን እዩ ቀንዲ ዓርኪ ኮይኑ ዘሎ ማለት እዩ። እቲ ቀንዲ ቀዳማይ መርዓዊ ደኣ መን እዩ እሞ? እስኪ መን እዮም እዚኦም ክንብል ግን ናብቲ ቀንዲ ከመሓላልፈኩም ማለት እየ። ናይ ሎሚ መርዓ ኣዝዩ ብፍቕራ ሓሚሙ ዝነበረ፣ መቸም ከምዚ ትፈልጥዎ ንሳ እውን ብከምኡ ቆሲላ ዝነበረት፣ እንቶ እቲ ግዜ ርጉም እዩ። ከምዚ ትፈልጥዎ መደብና መደብ ደቂ ሓደ ልቢ ዘይትፈልጦ የላ። እንቶ ዓዲ ኬን ከይዳ፣ እንቶ ዓዲ ሰላም ዋዕለ ከይዳ፣ እንቶ ዓዲ ቻው ከይዳ፣ እንቶ ዓዲ ቢል ጌትስ ከይዳ፣ መቸም ከም ትፈልጦ ሃደብራ ኢላ እክብ ኣቢላ እያ ተምፅኦ። ናይ ሎሚ ምሸት ተዓወትቲ መቸም ኣይትስሕቶ እንትኾኑ ኣቶ ዳሽ ምስ ኣቶ ዳሽ እዩ። እዚኦም ብፍቕሪ ካብ ድላለዩ ዳርጋ ሓመድ ቆልዑ እናተፃወቱ እዮም። ስደት ርጉም ግን ፋሕፋሕ ኣቢልዎም ፀኒሑ። እስካብ ሕጂ እሳ ብጓላ እሱ ብወዱ እዩ ዘሎ። ተጠንቀፈ የለን። ስለዚ ምርኣይ ምእማን ስለ ዝኾነ ባዕሎም ይረኣዩ። እንታይ ገዲስና እቲ ናይ ኣዋልድ እኳ ተሪፉ እዩ ሕጊ እምበር ነይሩ እዩ። ናይ ወዳት እኳ ኣይተጀመረን ነይሩ፣ እዚ ኤውሮጳ ግን ተጀሚሩ ነይሩ፣ ግን ኣይቀፀለን ማለት እዩ። ብዝኾነ ሎሚ መርዓዊ ቀስ ኢለ ከላልየኩም፣ መርዓት ከዓ ቀዳመይቲ ደ ከላልየኩም መን ይሕሸኩም? መርዓት መርዓዊ፣ መርዓት መርዓዊ መቸም ከምዚ ትፈልጥዎ መርዓት ቅድም ብድሕሪ ትስራዕ ኣለዋ ጓል ኣንስተይቲ እንዲ ሓቀይ ወዲ ተባዕታይ ዘውግሕ ኢሎሞ። ትቃወማ ዲኽን? ዓራይ ትቃወማ ዲኽን? ብዝኾነ ናይ ሎሚ ዕዱምና ወይ ከዓ መርዓዊ ዕዉት ማለት እዩ ርእሶም ወልደ ማርያም እዩ። ርእሶም ወልደ ማርያም ብፍቕሪ ናይ ወይዘሮ ኣበባ ብርሃነ ልቦም ካብ ዝትኮስ ዓመታት ኮይኑ እዩ። መቸም ከምዚ ትፈልጥዎም መደብና መደብ ደቂ ሓደ ልቢ ነዞም ኣስማት ኣብ ፌስቡክ ምቕያር ኣሎ። ኣብ ፌስቡክ እናተቐያየሩ ኣይተራኸቡን ፀኒሖም፣ ግን መደብና ካብ ሃመማ ሓኸላ እያ ተውፅእ ብንቁር ኣቢላ ንብፃይና ርእሶም ሎም መዓንቲ ዕዉት ናይ መርዓዊ ገይራቶላ፣ ንብፀይትና ኣበባ ብርሃነ ከዓ ዕዉት ኮይና ኣላ። እንቋዕ ፀመ ልጓም ፈትሓልካ ካብ በዓል ደሽካ ድሕንኪ እምበር ፈቲና ነይራ እኮ ጓል እዮም ዝብልዋ ዘለዉ ግን ከይሰምዑና። ስለዚ እዚኦም እዮም። እዚ ንዝምልከት ኩሉ ግዜ እዚ ከምዚ ትፈልጥዎ ግን ንግራት ተፃሂኺ ንጓል ከዓ ተሓፂኺ ከም ትበሃል፣ ንትግራዋይ ክወፅእ ከሎ ክልምን ስለ ማርያም ኢሉ ኢዱ ምዝርጋሕን ጓል ወርቂ ወርቂ ኢላ እናለመነት ክትውለድን ማዕረ እያ። ብዘይ ወርቂ ስለ ዘይትወፅእ ጓልና ከዓ እሞ ከዓ ሎምሲ ወነንቲ ቢሻ፣ ወነንቲ ዛራ፣ ወነንቲ እምባደርሆ፣ ወነንቲ ድባርዋይ፣ ኩሉ እዚ እዩ ዘሎ ወርቅታት ናትና እንዲ ከክንዲ ዝሳምናየን ለሚደናልኩም ዘለዋ ሎሚ። ወርቂ፣ ወርቂ፣ ወርቂ እየን ዝብላ ብዝኸደ ዋላ እቲ ፍቕሪ ገለ መለሲ ቁሩብ ኣብዚ ባህሊስ ኣብ ወርቂ ገፅ ድሂቡ ኣሎ መስለኒ እንተዘይተጋግየ። ምናልባት ጓል ኣዲአን ወይዘሮ መብራት ሃይለ ግን ጓለይ ዕንጨራር ኣምሲለ ከውፃለኒ ኢለን ምስ ወዲ በርሀ ምኩሓት እዮም ዝመስሉ። እቲ ናይ ገዝሚ ንዝምልከት ወርቂ 1800 ግራም ወርቂ ንጓል ተሸሊማ ኣላ። ንወድና ንጓልና ዝበሃል ኣሎ ገዝሚ፣ ንሓሙና ንሓማትናን ከዓ ዝበሃል ገዝሚ ኣሎ። ሎሚ ግን ብሕጊ እንዳ ከምተም ልጋእ ዝበሃል ኣሎ ንጓልና ጥራይ። ምኽንያቱ ኣቦና ወዲ በርሀን ኣዴና መብራት ሃይለን ንጓሎም ባዕሎም እዮም ሸሊሞማ፣ ዋላ ክዳን ዋላ ገለ። ሓሙይ መፂኡ ዘሎ ዋላ ሓንቲ ካልእ የብሉን ኣቦ ወዲ ማለት እዩ። ኣይገበረን ኣይግበረሉን እዩ ከዓ። ዕድል ኣይገበረን። ምኽንያቱ ኣብዚ ሕጂ እንታይ እዩ ኩሉ ግዜ ባዕሎም ስለ ዝገበሩ ገዝሚ የለን፣ ባዕሎም እዮም ገይሮምላ፣ እቲ ወርቂ ባዕሎም ሸፊኖም ኣለዉ። ንወድናን ጓልናን ዝበሃል ግን የለን፣ ንጓልና ጥራይ ዝብል ማለት እዩ። ንጓልና 100,000 ዶላር መውፅኢ ሓዳራ መናበበሪኣ ንጓልና ኣበባ ንህባ ኣለና። ኣበባ ለባም እንተኮይና ዘይኩላሃና ሓደ ኢና ክትብል እያ። ሓውሲ ዕሽው ተኢላኻ ከምዛ ንሰምዓ ደምሰና የላ ገንዘብ የለኒ እንታይ ክትገብረለይ ኢልካ ክትብል ትኸውን፣ መን ይፈልጥ፣ ኣላሁ ኣዕለም። ብዝኾነ እዚ ዝመስል ናይ ሎሚ ምሸት። ስለዚ ኣትሕት ኣቢለ እቲ ግዜ ከይዱ ስለ ዘሎ እቲ ናይ ሙዚቃ ነገር ኣትሕት ኣቢለ ናብቲ ዕሰል እየ ከሰጋግረኩም እየ። ስለዚ መርዓትን መርዓውን ናብቲ መጋረጃ ከምቲ ንፈልጦ ፅግዕ በሊኹም፣ እተን ሓማን ሓሞትን ከዓ ቅርብርብ በሊኹም። ስለዚ ናብ መድረኽ ዕሰል እየ ከብለኩም እየ። ይቐንየለይ። ሱባን ዓጌ ሱባን። ሊጋውሱ። ሱቦ ይበል መውሱቦ። ሊጋውሱ። ሱባን ዓጌ ሱቦ። ሊጋውሱ። ሱቦ። ተላዓል ገባ ሱቦ። ኣየ እስከ መርዓዊ ያብሎ ማተብ ዘሎ። ኣሳይ ኣየ ርሑስ ጋማ ፈረይቲ ጸገይቲ ይግበሮ። ዕልልታ፣ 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 ዕልልታ። ሓወይ ኩበላይ፣ ኩበላይ ሆይ። መጺኻለይ ዶ ኩበላይ ሆይ፣ ትጽቢ ጸኒሐ። መጺኻለይ ዶ ኩበላይ ሆይ፣ ትጽቢ ጸኒሐ። መጸና፣ መጸና፣ መጸ። ኣንበሳ መስል ካብ ዱር ዝወጸ፣ ዕምበባ መስል። ኣንበሳ መስል ካብ ዱር ዝወጸ፣ ዕምበባ መስል። ሓወይ ኩበላይ፣ ኩበላይ ሆይ። ሓወይ ኩበላይ ስዮም ኣይባ፣ ወዲ ሸውዓተ እምባ። ሓወይ ኩበላይ ስዮም ኣይባ፣ ወዲ ሸውዓተ እምባ። ሓወይ ኩበላይ፣ ኩበላይ ሆይ። ሓወይ ኩበላይ፣ ኩበላይ ባ፣ ወዲ ሸውዓተ እምባ። ኣሰይ! መጺኦም እዮም፣ መራቶም ዝጨነኦም፣ ከም ሕብስቲ ከም ዝላዝኦም። ኣሰናሎም መዓልቲ ሓደ ኮይኖም ዘኩን ተመርዓውቲ መርቑ ዓበይቲ። መጺኦም፣ መጺኦም እዮም፣ መራቶም ዝጨነኦም፣ ከም ሕብስቲ ከም ዝላዝኦም። መጺኦም፣ መጺኦም እዮም፣ ብዕልልታ እስከ ተቐበልኦም፣ ነጋውስ መጺኦም። እዛ ዋሕዶ፣ እዛ ብርሌ፣ ውልደ ሸዊት፣ መሊት ቆንጆ፣ ነዛ ምልሌ። እዚ ጎምበል ዝምርዓዊ ሓወይ ስየ፣ እዚ ሓለንጋ ይባዕናን ግርማዊ። ኣሰየሰና፣ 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 ኣሰና ሰይዳኣይ፣ ኣሰይ ሰይዳኣይ፣ ዝወለደ ሲተሓጎስ ደኣይ። ኣየ ርሑስ ጋማ ፈረይቲ ጸገይቲ ይግበሮ። ዕልልታ፣ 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 ዕልልታ። ሓወይ ኩበላይ፣ ኩበላይ ሆይ። መጺኻለይ ዶ ኩበላይ ሆይ፣ ትጽቢ ጸኒሐ። መጺኻለይ ዶ ኩበላይ ሆይ፣ ትጽቢ ጸኒሐ። መጸና፣ መጸና፣ መጸ። ኣንበሳ መስል ካብ ዱር ዝወጸ፣ ዕምበባ መስል። ኣንበሳ መስል ካብ ዱር ዝወጸ፣ ዕምበባ መስል። ሓወይ ኩበላይ፣ ኩበላይ ሆይ። ሓወይ ኩበላይ ስዮም ኣይባ፣ ወዲ ሸውዓተ እምባ። ሓወይ ኩበላይ ስዮም ኣይባ፣ ወዲ ሸውዓተ እምባ። ሓወይ ኩበላይ፣ ሰዓት እምባ። ኣሰይ! መጺኦም መጺኦም ከም ባቡራት እዮም ዝጨንኦም፣ ከም ሕብስቲ ከም ዝላዝኦም። ኣሰና ሎማዓንቲ ሓደ ኮይኖም ዘም ተመርዓውቲ መርቑ ዓበይቲ። መጺኦም መጺኦም ከም ባቡራት እዮም ዝጨንኦም፣ ከም ሕብስቲ ከም ዝላዝኦም። መጺኦም መጺኦም ብዕርታስ ከተቐበልኦም ነጋውስ መጺኦም። ነዛ ዋዕሎ እዛ ብርለ ውልደ ሸዊት ወይ ቆንጆ ነዛ ምርለ። እዚ ጎንበል ዝምርዓዊ ሓወይሲ ዝሓለና ይባዕና ግርማዊ። ኣሰሰና፣ ኣሰየሰና፣ ኣሰየሰና፣ ብርሃን ኢና። ኣሰይ ተወሊዓ ወረ ቤትሮ ኣብ ገዝና፣ ሓጎስ በሲስዋ ቤትና። ዋላይ ባሎ፣ ኣባል በዓል ቤቶ፣ ዋሕኖ የኩሎ፣ ጃግና ደዓስሎ፣ ኣቤት ግርማ ዝተሕሳቡ፣ ከም ጽጌ ናይ መዓር ዝቐለቦ፣ ንሱ ኳዕናን ኩባል ኣይትመልኣይ፣ ንሳስ እውን ማኖ በቃ ዓይኒ ፈላ። ኦባ ፍቁንዳ ጉሻ ፈራሚ፣ ኣደራሽኩም እንዳ መዓገስቲ፣ ኣበይ ነርኩም ዓመት መዓኒ፣ ዝበካሎ ዘበና ያሎ። ሓራይ እምበኣር ተኸታተልቲ መደብና ከመይ ኣምሲኹም? ደጊመ ተመሊሰኩም ኣለኹ። ምኽንያቱ ሰዓትና ኣኺሉ በዚ ደምሰናዮ ተማሂርናን ተዘናጊዕናን ክንከውን ተስፋ ይገብር። ስለዚ ከምቲ ልሙድ ኩሉ ግዜ መደብና ንዓጽፎ ኣለና። ክብርን ሞገስን ነቶም ጀጋኑ ሰማእታትና ይኹን። ስንኩላትና እውን ምንኣስ ሰማእታትና ስለ ዝኾኑ ንዓም ከኣ ክብርን ሞሳን ሓበንን እሰማዓዮም። ወትሩ ዓወት ንሓፋሽ። ሰሰናዩ ልዋም ለይቲ።